ኃይልነ መስቀል ጽንዕነ መስቀል ቤዛነ መስቀል ኃይልነ መስቀል ጽንዕነ መስቀል ቤዛነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መድኃኒትነ ለእለ አመነ መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን መስቀል ብርሃን ለኩሉ ዓለም መሰረተ ቤተ ክርስቲያን سلام تخطاتلت نايز channel كما يتخونو صبوكت كونو ناي وتر تمنيتنان بحقنان يوم سلام زبل درفي آية كتعمت بحلي آية تياتا زس ناي بحاجة عقب زلو وترايد يكونس كل واقع كفلو لزق بايز بالزق عقب نخلو كونتات لك بتخك لنياك آلات كجل زخل مسؤوان زخيد بحلينا نرزلنا الذي نقدس نبعلو قدس مسكال تبهيلو استقبرت صنبلي نيروزي بيات تاوجو جل بحل زوبا دبوب واو this has to be maintained نقتل نالبات عبد الحريد بزح بزعب عزك زارب سلو زخونكو نايلومي يارسي أزيا قداس مدرخينا زلنا علمنا نابي قص أتخيد الله انتاي كايرالو نابي قص كايزو خيادو زلو كل كن ركن فتنينا لايك قبورو شير قبورو ريتوخ من حسابكم من عبز channel قدفو نابلنا مجمريا بزخن جمرينا نبحق أقرام كونتات كنرينا let's go hungry. You know, they're landlocked and they don't have a nice ocean where ships can sail in from all over the world. You know, they have one pipeline coming. Because I spoke with, he's a great guy, he's a great friend of mine, but you know, that's a harder word for that. So I just don't want to have people go blaming them. Magyarországnak nincs tengerpartja. Következésképpen ኡስማን ሳሊ እንግዲህ አንድ ነገር ተናግሮ ነበር ከወደብና ከሲያክስ ጋር በተያያዘ የዛሬ ስብሰባ የተካሄደው በዛው በኒውዮርክ ሆኖ በኤልኤልዲሲ የሚባል ኮንፈረንስ አለ ላንድ ሎክድ ዴቨሎፒንግ ካንትሪስ ወይ ደግሞ ላንድ ሎክድ ወደብ የሌላቸው ዴቨሎፒንግ ካንትሪዎች ኮንፈረንስ ማለት ነው። ብቻ እንግዲህ ያ ከዚህ በፊት በቀይ ባህር ጉዳይ ላይ አንነጋገርም፣ የምናደርገው ነገር የለም። ቀይ ባህርን የፈለገ እንደይቃ ወደብን የሚፈልግ አካል ካለ መግዛት ይችላል፣ መሸጥ ሸቀጥ ነው እንጂ ከዛ አለፈ በዚህ ጉዳይ alright كم زنريو زلنا بزو نغراتينا نرزلنا حدا كابتي اقداسي ابز وانزين ازارا بزلو نطبي كنرن دحر خوينا دما بزعبا لاند لوك نيشنز ويكا افدق بحري زي بلان حقرات دونالد ترامب ابز غربا بزعبا كالار استي مستمساسالار استي بزعبا حقر هنغاري تبهال مرحني هنغار دما فيكتور اوربان حدا كابتون بغربا زفلطون زفتوان مراح دونالد ترامب بغربا زفتو مراحي نيرو كي تمرت خلو ابغون دويل سنبر مراحنا يوروباوي هاجر سلازخونه بزعبو كزارب كله هنغاري لاند لوك هاجريا سلازي بحر سلازي بلا كال ندادي بخال منقد نخطركبنا بلا يزارب نيرو سلازي نز غداي زي ابتي غداي ناي افدغ بحر زي بلن هاجرات زتقوسو
አቶ ሲራክ ባህል ብነዝ ጠቂስ ወነሩ ስለምታ የምጽለሁ ለንቀኔ አብ ሓደ ዋዕላ ኤርትራ ተሳቲፋ ኣብቲ ዋዕላ ዝሃበቶ መግለጽ ክንዛረቢና ና ዩኤን ዋዕላ ላንድ ሎክድ ካንትሪስ ኣብ ዝበሃላ መንግስቲ ኤርትራ ተሳቲፉ ዝሃቦ ከምዚ ኣብዚ ትሪእዎ ዘለኹም ንዕኡ ከም ሓደ ዓብይ ኣጀንዳ ገይሮም ክዛረበሉ ጀሚሮም ስለ ዘለዉ እዩ ኤርትራ ዝበለቶ ዘይበለቶ ከም ዝበለቶ ናይ ተገበረ ዝግበር ዘሎ ፕሮፓጋንዳ ናይ ብሓቂ ዘሕፍርን ዘገርምን ዘጸየንን እዩ ክንብሎ ንኽእል ኢና ብዓብዩ ቅድሚ ሒደት መዓልታት ተኻይዱ ዝቐነየ ትዝክርዎ እንድሕር ኮይንኩም ናይ ኤርትራ ዓብይ ዲፕሎማት ሰበር ዜና ተባሂሉ ኣምባሳደር ቢንያም በርሄ ኣብ ኢትዮጵያ ዘሎ ዝበሎ ኢሎም ብዛዕባ ብዙሕ ፕሮፓጋንዳ ካድረታት ናይ ኣብ ዝገብርዎ ዝነበሩ እንተኾነ ኣቶ ቢንያም ባዕሉ ፌክ ኒውስ ምዃኑ ሪጀክት ከም ዝገበሮን ሓሰውቲ ስለ ዝኾኑ ድማ ሓሰውትኩም ሲ ደረት ግበሩሉ ብምባል ነታ ሓሰውትም ከም ዘቃልዑ ኣብዚ ቀረባ ክንሪዮ ዝቐነና ኩነታት እዩ ሓንቲ ምሳት ሃይዘ ክብለኩም ደልየ ዘለኹ እቲ ሓሰውት ክንድምንታይ ሲስተማቲካሊ ኣብቲ መንግስቲ ኢትዮጵያ ኣትዩ ከም ዘሎ ከነስተውዕለሉ ስለ ዝደለና እዩ ገለገለ ሚድያታት ናይ ኣምሓራ መን ከም ዘደናገሮም ክገልጹ ጀሚሮም ኣለዉ መጀመርያ ግን ኣብታ ዝበልዋ በዚ ናይ ላንድ ሎክድ ካንትሪስ ክበሃል ዝጸንሐ ኣብዚ ዝረኣኹሞ እቲ ቪድዮ ኣቕሪበልኩም ዝጸናሕኩ መንግስቲ ኤርትራ እንታይ ኢሉ እዮም ዝብሉ ዘለዎም ንስማዕ የሚባል ኮንፈረንስ አለ ላንድ ሎክድ ዴቨሎፒንግ ካንትሪስ ወይ ደግሞ ላንድ ሎክድ ወደብ የሌላቸው ዴቨሎፒንግ ካንትሪዎች ኮንፈረንስ ማለት ነው ብቻ እንግዲህ በዚህ ንግግራቸው ላይ ምን ተናግረዋል መሰላችሁ በፒስፉል ወር ደግሞ የእኛን ሉዓላዊነት የኤርትራ ሉዓላዊነት ባልነካ መልኩ እኩል እንጠቀም ማለት ያስኬዳል በሱ ነገር ላይ እንስማማለን እዚ ወዲ ዝብሎ ዘሎን ምዚ ኣብዚ ቅድሚት ከርየኩም ፀናሕኩም ከተሓዞ ሕጂ እሱ ዝብል ዘሎ ካብቲ ፅሑፍ ድዮም ዝዛረቡ ድሕሪ ሕጂ ካብ ናይ ኢትዮጵያ ሚድያ ዝመፅእ ዘረባ ዳብል ቼክ ብፍላይ ንኤርትራ ዝምልከት እየ ዝብለኩም ንኤርትራ ዝምልከት ዝገብርዎ ሓበሬታ ዳብል ቼክ ከይገበርካ ስቂልካ ምኻድ ክሳዕ ክንደይ ሓደጋ ከም ዝፈጥር እዚ ኣምሓራይ ዝብሎ ኣብዚ ናይ ኣምሓሪ ፋኖ ሚድያ ተጋግዩ ዝበሎ ስምዖ ኣብዚ በጠዋቱ የዜና እወጃችን የኤርትራና ኢትዮጵያን ጉዳይ አስመልክቶ አንድ መረጃ አስተላልፈን ነበር እርሱም የኤርትራው የውጭ ጉዳይ ሚኒስትር ኡስማን ሳላህ ከአሜሪካው ከዶናልድ ትራምፕ መልእክተኛ ጋር ባደረጉት ውይይት በቀይ ባህር ጉዳይ ከኢትዮጵያ ጋር ለመወያየት ወይም ለመደራደር ዝግጁ ነን በማለት ገልጸውላቸዋል በማለት በአዲስ አበባ የኤርትራው ኤምባሲ ተወካይ አቶ ቢንያም በርሄ ገለጹ የሚል መረጃ ነበር መረጃውን በዋነኝነት ያሰራጩት መንግስታዊ መገናኛ ብዙሃን ናቸው የኢትዮጵያ ነገሩ ደግሞ ድርድር የሚል ነገር ስለነበረ ትክክለኛ ዜና መስሎ ነበር ያጋራ ነው በጧቱ ላይ የድርድር ጉዳይ ስለሆነ ሁለተኛ የመንግስት መገናኛ ብዙሃን አወሩት ከተባለ ይሄ ነገር ወደ እውነት ይጠጋል የሚልም ነገር ነበር ድርድርም ስለሚመለከት የሆነ ሆኖ ይህን ዜና በተመለከተ አቶ ቢንያም በርሄ ኤግዛክትሊ ንሳቶም እዚ ዝብሎ ዘሎ ኣጋጊዮም ተጋጊዮም ሓስዮም ይሕስዮም ናን ኣጋጊዮም ናን ዝብል ዘሎ እቲ ቢንያም በርሄ ኢልዎ ዝበሃል ዝነበረ ድማ ቢንያም በርሄ ከምዚ ገይሩ ፌክ ኒውስ እዩ ኤሪትሪያ does not negotiate ኤርትራ ብጉዳይ ናይ ልኡላውነታ ምዝኾነ ይኹን ሃገር ኣይተ ኣብ ዘተ ወይ እውን ኣብ ምጎት ኣይተኣቱን እያ ምክንያቱ ልኡላውነት ናትና ኣኽቢሩ ምሱ ዝመፀና ኢና ዲስካስ ክንገብር ንኽእል እምበር ሕቶ ናይ ልኡላውነትና ኣብ ምልክት ሕቶ ምዘተወ ሎሚ ኮነ ድሕሪ ሚልዮን ዓመት እውን እንትኾነ ክንዘራረብ ፍቃደኛታት ኣይኮነን ኤርትራ ፍቃደኛ ኣይኮነትን ብምባል መሊሱ ቢንያም ኣብዚ ኣምባሳደር ቢንያም ዝኾነ ይኹን ጌጋ ይነበሮ ከምዚ ገለገለ ሰብ ተጋጊዩ ዝፀሓፈ እሞ ማዕረምታ ዝገበረ ኣይኮነን ኖ ኣብሶሉትሊ ዝኾነ ይኹን ጌጋ ይነበሮን ነታ ዩናይት ኤሪትሪያ ኣት ዩኤን ዝብል ፔጅ ኤርትራ ኣምባሳደር ሚኒስትር ጉዳያት ወፃኢ ኤርትራ ምስቲ ሲኒየር ኣድቫይዘር ናይ ዶናልድ ትራምፕ መሳትፖሎስ ተራኸብዎ እታ ዝተፃሕፈት ኣምባሳደር በርሄ ገብረ ሂወት ኣብ ኣሜሪካ ዘሎ ንክዕ ነታ ቅዳሕ ፅሒፍዋ ንሱ ድማ ንዓሸር ስለ ዝገበረ እዩ ወላ ሓንቲ ሓድሽ ነገር ዝተባህለ የለን ካብ ዜሮ ተበጊስካ ብሙሉእ እቲ ሃገር ብሬኪንግ ኒውስ ኤርትራ ክትካታዕ መደብ ገይራያ ክትዛረብ ተበጊሳ እያ ልክዕ ከማ ድማ እዚ ናይ ኣፍ ደገ ባሕሪ ዝበለቶ ተባሂሉ ዝበሃል ዘሎ ድራማ ናብነት እጂ እቲ ናይ ኦሮሞ ኤክስፐርት ኮይኑ ዝመጽእ ዝብለው ኣብዚ ስምዑ ያ ከዚህ በፊት በቀይ ባህር ጉዳይ ላይ አንነጋገርም የምናደርገው ነገር የለም ቀይ ባህርን የፈለገ እንደይቃ ወደብን የሚፈልግ አካል ካለ መግዛት ይችላል መሸጥ ሸቀጥ ነው እንጂ ከዛ አለፈ በዚህ ጉዳይ ኤርትራ ሉዓላዊ ግዛት ነውና በዚህ ጉዳይ ላይ ምንም አይነት ንግግር አናረግም ስል የጸና አቋም እንዳለ ይታወቃል ነገር ግን አሁን ሰሞኑን የአሜሪካ
ጉዳይ አማካሪ ጋር ውይይት ካደረጉ በኋላ ውይይት ካደረጉ በኋላ ለመወያየት ዝግጁዎች ነን የሚል ሐሳብ አምጥቷል። ምንድነው ይህ ሐሳብ የሚያመላክተው? ሻዕቢያ ቀድሞ ከምትሪ ወደለኹም ካብ ዜሮ ተበጊስካ ኢዝሊ ፕሩፍ ክትገብሮ ትኽእል ዘረባ ብቐሊሉ ኸይድካ ኤርትራ እንታይ ኢላ እንታይ ተዘራሪባ እንታይ ጽሒፋ ኣብ ትዊተር ኣብ ዝተፈላለየ ፔጅ ዘሎ ንዑ ቀዲሕካ እንታይ ተባሂሉ ኤርትራ ኢልካ ክንዲ ትዛረብ ሓሶት ልምዲ ስለ ዝኾነ ኣካል ናይ ስራሕ ስለ ዝኾነ ሓቂ ዝበሃል ድማ ስለ ዘየለ ኤርትራ እዚ ነይሩ እቲ ጽሑፍ ተጻሒፉ ዝነበረ ኖ ሲክሬት ኖ ናቲንግ ወላ ሓንቲ ኣብዚ ዘደናግርን ዘዛርብን ኣይነበረን ኤርትራ እንታይ ከም ተሰማት ኤርትራ is ready to engage in meaningful discussions that respect national sovereignty while exploring areas of common interest, particularly in the in the Horn of Africa, the Nile Basin, and the Red Sea. key أقدر تتباب زنتايو حجراوي لولا والنت زخبر زبل اسم معنى خنجبر مسمان محيلي دلواتنا أقام زبهالي بالنانيا إلى نتا لولا والنت بل national sovereignty حجراوي لولا والنت بل نعا قريش أم اليوم ኤርትራ ኩሉ ትንብሎ ዝነበርና ሕራይላትና እዚ ድማ መበል ሓደ ግዜ ይኮነን ክንደይ ግዜ ድርኢና ዘለና ኢና ምስ ሶማሊላንድ ክገብሩ ከለዉ ኤግዛክትሊ ከምዚ ዓይነት ድራማ እዮም ገይሮም ሰበር ዜና ብሬኪንግ ኒውስ ሌፍት ኤንድ ራይት ከምዚ እናተባሃለ ዓበይቲ ሚድያታት ዝመስሉ ጆርናሊስት ዝመስሉ ሓደ ራቢሽ ወይ ከዓ ረሳሕ ዝኾነ ፕሮፓጋንዳ ክገብሩ ኢኻ ትርኢ ሰብ ክጋገይ ይኽእል እዩ ዘይጋገይ የለን እዚ ግን ደይመደ ኢልካ ዝተገበረ ፍብረኻ እዩ نعسران 4 ساعات دي نخندي ساعات كنقسقسنا يغلي بروباغندا هاجر زاكل مو عبا هاجر ينابله 100 مليون دو 130 مليون على نابله زفكر اكم ز عينت رسح بروباغندا كورت كله كن منتاي ودي قوم كم زلو طري خاطري اسكباك نزا خاليت زبلوا زلو دما لنقنا ابزناي أفضل بحر زي بلن حجرات لاند لوكت كانتريز أبز بحال زتجبر دما مبلغ سنة 4 ministerial meeting foreign minister نيرترا انتهي تزاري بابو خير in this regard قال كابتي زتتقصي من البتة سامرايز كنا لنا نوح زبالة سلزونت a WhatsApp program of action praised a vital framework of LLDC's the landlocked developing countries مالت access global blah blah Eritrea's position مرقصنا إيرترا متى يستمركوا سيلو مالو sovereignty and port access لولاونتن عدلنا وده بابا قلت متكامل مجمرة إريتريا reaffirms its status as a sovereign coastal state إريترا ناتا حجي دقيمة تنصر لا مرقص ناتا بزعبا حدا الأولوي أفضل بحر سلزلوا هجر كمخانمة ناتا ودبات its ports are national assets ودباتنا إريترا هجر وهبتيهم نيت هجر هبتيهم and any use must be negotiated bilaterally ስለዚህ ዝኾነ ይኹን ነዚ ወደብና ክትጥቀም ዝደሊ ሃገራዊ ሃብቲ ስለ ዝኾነ ብኣካል መፅኡ ምሳናይ ክዘራረብ ዘለዎ ብመንገዲ ካልእ መንገዲ ክመፀና ወይ እውን ብካልእ ዓይነት ፕሮፓጋንዳ ክመፀና ኣይኮነን ወደብና ዝደሊ እንተኮይኑ መፅኡ ምሳና ኮፍ ኢሉ ብንሕና ንደልዮ መንገዲ ንዑ ብዝሰማማዕ መንገዲ ደዋፅኦ ዲያ ይወፅኦ እንተ ዋጋ ናቱ ክንደይ ክኸፍል ክመርፅ ይኽእል ክዛረብ ይኽእል እዩ ንሕና ግን ልኡላዊ መሬትና ስለ ዝኾነ ንረብሓና ብዘቐድም ሃገራዊ ረብሓና ልኡላውነትና أملكت حتى بزيت من قدي كنزرارب دلواتنا أبز channel زي 100 جزية تزاربنا إيرترا أبز دل بوتا زدل حبريتا كتب له diplomatically مرقصنا تكنا نسأل له نابل عن زراب زنبرنا thank you نيسب تياتو إيرترا أبتز بوتا ببرتع دمتي دقيم حجونا نسير له مالو زد ما يزدل إيرترا بحق تواقع نساتهم لما بحسوتهم ببروباغندا ليتم معلتن كتموا نزع عالم كربش واعلو له زد مايو مليون جزيز حسوه حنت حق خميرة أنا ونوكم تبلو تجزاناتهم كل تكنت جوز أبحث أزنت جوز نبر بحسود زحنت جوز نبر جزا حنت جزية حقنا يرترا أبتي زد اللي متجابعيا مستقصته هذا شيء زبل لهم مغنياته ولا حنتي شفت أصل زي بلهم حق أصل زي بلهم كم نجار أصل زي بلهم حسوتين شفتن أصل زغنة بس حق خجت ما يكلني كم زين رياضة لنا هنا بناي بنشمعة تشمو استهانت أجزايو صحي ولا مزبلت مخخ إلى زات زتف حسوس استفبر خضرا ما خمسين زبل هل أنت تقول مالا foreign military naval use is explicitly rejected تقول مالا زخوني يخون واتس أي حيلي I mean thank you مقصير تراخنا مسجونك بعد كم زعينة نصور زخوني أبز قبوا مجابايا
ከምዚ ልክነ ክዛረቦ ይዝደሊ መንግስቲ ኤርትራ ህዝቢ ኤርትራ ካብ መንግስቲ ኤርትራ ከምዚ ይዝደሊ ከምዚ ይጽበ እዲኦም ንለዎም ንፈልጦ እንዲና ጥራይ ዘይኮነስ ተጋጊምካ ኣነፂርካ ኣብ ዝግብኦ ባይታ ጽቡቅ ጌርካ ምዝራብ ማለት እዩ ተብለሎ ናይ ወፃኢ ወተሃደራዊ ይኹን ሓይሊ ባሕሪ ኣብ ልኡላዊ መሬትናትና ወደብናትና ሙሉእ ብሙሉእ ብንጹር ኤክስፕሊሲት ማለትካ ብሕቡእ ዘይኮነ ብግልፂ ዝተነፀገ እዩ ቀይሕ ካርድ ወሲድካ ኣለኻ ኣብ ልኡላዊ መሬት ናይ ኤርትራ ኣብ ወደባት ናይ ኤርትራ ገማግም ባሕሪ ናይ ኤርትራ ሓይሊ ባሕሪ ክትሃንፅ ወተሃደራዊ ዓቕሚ ክትሃንፅ ተሓስቦ ዘለኻ go to hell ዝብልዎም ኣለዉ ከምኡ ዝበሃል ነገር የለን ብዛዕባ እዚ ኔጎሽት ክንገብር ድሌት የብልና ሽውሃት የብልናን ይብሎም ኣለዉ ታንክ ዩ ጥራይ ክትብሉ ኣለኩም ኣብዚ ምክንያቱ እዚ ክበሃል ዝግብኦ እዩ ኣብ ዝግብኦ ቦታ external mediation is deemed unnecessary and unacceptable ካልኦት ብመንገዲ ብኢድ ኣዙር ጌርካ ኢማራት መፅኡ ድዩ ቱርኩ መፅኡ ድዩ ጅን ዕፍሪት መፅኡ ድዩ ንዑ ከነሸምግለኩም ዝበሃል ዘሎ ከምኡ ዝበሃል ኣይነፍቅድን ኢና ወደብና ደሊኹም ትኽኢልካ ምሳና ኢኻ ክትዛረብ ዘለካ እዚ ጓዓፃፂፅካ ካልኦት ነገራት ኣጀንዳኻ ንኸሳልጡልካ ትፍትኖ ዘለካ ድራማ ምስ ፑቲን ተዘራሪበ ምስ ማክሮን ተዘራሪበ ምስ ዩኬ ተዘራሪበ ምስ ኣሜሪካ ተዛሪበ ዋላ ምስ ሙሉእ ዓለም ክትዛረብ ትኽእል ኢኻ ምሳና ክሳብ ዘይተዛረብካ ግን ኣፍ ደገ ባሕርና ክጥምቶ እውን ኣይኮንካን ይብሎም ኣለዉ እዚ ክብል ዝኽእል ሓይሊ ከመይ ዝበለ ትፈልጡ ዶ ዓቕሚ ዘለዎ ጥራይካ ኣይኮነን ዓቕሚ ከም ዘለዎ ፅቡቅ ገይሩ ዝፈልጥ ዓቕሚ ከም ዘለዎ ብሓይሊ ንዝመፆ ጠጠው ከብል ጥራይ ዘይኮነሲ ክድርዕሞ ከም ዝኽእል ዝፈልጥ ሓይሊ እዩ ንጹር ዝኾነ መግለፂ ኣብ ዝግብኦ ቦታ ዝዛረብ እዚ ኤርትራ ስትሮንግ ፖዚሽን ከም ዘለዋ ነቲ መርገፅናታ ድማ ብቕልፅማ ከተውሕሶ ስለ ትኽእል ድንብርፅ ከየበላ እንታይ ትብላላ ብመንገዲ ሳልሳይ ኣካል ወላ ራብዓይ ኣካል እናገበርካ ኣብ ፈቐዶ ኮንፈረንሳት ናኸድካ ኣብ ፈቐዶ ሕቡእ ኣጀንዳታት ናኸድካ ፈረንሳ ክትፈትወና እያ ዶ ከምዚ ይብሉና ኣለዉ ነው ናትና ኣብ ደገ ባሕሪ እንተደሊኻ ምሳና መፂኻ ተንበርኪኽካ ወይ ብሓን ተንበርኪኽካ ስግደፎ ኮፍ ኢልካ ምሳና ኢኻ ትዛረብ ዘለካ ምሳና ከይተዛረብካ ብኢድ ኣዙር ክትረኽቦ ትኽእል ኣብ ደገ ባሕሪ የብልናን ድማ ይብሉ ኣለዉ ታንክ ዩ ጥራይ ኢኻ ትብል ኣብዚ legal framework port access is governed by international law including UNCLO ስለዚ ናይ ወደባዊ ኣገልግሎት ተደሊኻ ዓለም ለኻዊ ሕጊ ኣሎ በታ ዓለም ለኻዊ ሕጊ ክትመፀና ትኽእል ኢኻ sovereign control over ports is a recognized principle ስለዚ ናይ ዝኾነ ይኹን ልኡላዊ መሬት ኣብ ደገ ባሕሪ ብሓይሊ ክትጎብጦ ወይ ብካልእ መንገዲ ሽፈን ጌርካ ክትጥቀመሉ ትኽእል ዝብል ሕጊ የለን sovereignty and port access ከም ድማ Eritrea reforms relying on the legal framework port access call for a paradigm shift እዚ ድማ from transactional to strategic ዝኻ بحفشة final emphasis rejection of external interference ኤርትራ ንወደባዊ ኣገልግሎት ብዝኾነ ይኹን ሳልሳይ ኣካል ተሸምጊላ ምስ ክስቶ ክትዘራረበሉ ትመርፆ የለን እዚ ብስዑድያ ክግበር ዝሓሰበ ሽምግልና እውን ከምኡ ዝበሃል የለን ብጉዳይ ወደብና ምስ ካልእ ኣብ ድርድር ንኣትወሉ ወይን ኣብ ዝርርብ ንኣትወሉ የለን ወደብና እንተደሊኻ መፂኻ ምሳና ኢኻ ትዘራረብ ብመንገዲ ኢማራት ወይ መንገዲ ስዑድያ ክትመፀና ኣይነፍቅድን ኢና open to fair commercial partnership ርትዓዊ ዝኾነ ወደባዊ ኣገልግሎት ንኽንህብ ድልዋት ኢና but not political or military program thank you እዚ ንጹር ዝኾነ እዩ ኣብዚኣ ከም ትሪእዋ ዘለኹም እውን ጽቡቕ ጌሮም ተዛሪቦም ነይሮም any arrangements for their use whether commercial or logistical a matter to be negotiated directly and bilateral between Eritrea and the partner of choosing international law. Eritrea emphasizes the port access is commercial matter rather than political or military use. Eritrea remains open to commercial partnerships on fair and equal terms. Its ports continue to be available for legitimate trade. Thank you. Minister Habarita, Minister Gdato Zaina Ertra, Mangsi Ertra, Nezukunatazi, Anachiru, Bize Karakher Mangadi, Abaita Selez Orabam, Selezi, Ertra, Zukhone, Dramas of Hotel. Now, Nagatzel, and Taiblu Lo Satoman, Neti Alam can Taibla Lohan Gatzel. Imagine this, Ethiopia, the land of King Najashi, the birthplace of the Nile's lifeblood, and home to 40 million Muslims, still locked outside the Arab League doors. Meanwhile, smaller neighbors like Djibouti, Somalia, and even Eritrea have seats inside. Historic oversight or deliberate betrayal? Way good, fan. Welcome to Semenenya Spotlight, your foot into the storm swirling over the Red Sea, the Nile waters, and Middle Eastern power politics. The Arab League is suddenly talking about building its own NATO-style defense pact, a move that could shift the balance of power across the region. But here's the twist. Ethiopia, with its ancient ties to Islam and its undeniable stake in the Nile, is still excluded. The question is no longer just why, but whether Ethiopia should crash the Arab League. የግብጽና የኤርትራ ምክር ግብጽና ኤርትራ መክረዋል። አዲሱ ምክር የተካሄደው በኒውዮርክ ነው።
በዚሁ የኒውዮርኩ የሁለቱ ሀገራት ግንኙነት የግብጽ የውጭ ጉዳይ ሚኒስትር ባደር አብድላቲና የኤርትራው አቻቸው ኡስማን ሳላህ የመከሩ መሆኑን ኢጂፕት ዴይሊ ማጋዚን ባሰራጨው ዘገባ አመልክቷል። የሁለቱ ሚኒስትሮች ምክር ደግሞ ስለ ኤርትራና ግብጽ የሁለትዮሽ ግንኙነት ሳይሆን ስለ ኢትዮጵያ መሆኑን ከዚሁ ከዴይሊ ኢጂፕት ማጋዚን መረዳት ተችሏል። ሁለቱ ሀገራት ኢትዮጵያን በተመለከተ የጋራ አሳሳቢ ጉዳይ አለን ይላሉ። ግብጽ ስጋት የምትለው የህዳሴውን ግድብ እንደዚሁም አባይን በአጠቃላይ በተመለከተ ሲሆን ኤርትራ በአንጻሩ ከቀይ Okay, this is another story which is a very, very important. As you agdasi ነጥብ ድማ ኣብዚ ንርለና ዲፕሎማሲ ናቱ መጀመርያ ኣብቲ ቅድሚት ክርዮ ከም ፀናሕና ኢትዮጵያውያን ታይም ዝብሉ ዘሎ ኢትዮጵያ ስለምንታይ ካብዚ ዓረብ ሊግ ዝበሃል ተኸሊያ ተሰጉጓ ስለምንታይ ኤርትራ ኖ ኢትዮጵያ ዓረብ ሊግ ክገብርዋ ዘይከኣሉ ወይ እውን ንኤርትራ ከም ሓደ ዕድምቲ ቦታ ዘለዋ ዋላ እኳ ኣባል ኣይትኾን ዕድምቲ ከም ቪዚተር ኣብቲ ቦታ ዝተዋህባ ንሶማልያ ኣባል ዝገበረ ንጅቡቲ ኣባል ዝገበረ ኢትዮጵያ ግን ብተደጋጋሚ እናሓተተት ከላ ትንፀግ ዘላ ሚልዮናት እስላም ዝቕመጥዎ ሃገር ስለምንታይ ኣብዚ ዓረብ ሊግ ክትኣቱ ዘይከኣለ ስለዚ ነዚ ዓረብ ሊግ ዝበሃል ክንብትኖ ክንክእል ኣለና ዝብል ፈኸራ ዝተመልኦ ትዕቢት ዝተመልኦ ፕሮፓጋንዳ ናይ ኢትዮጵያ ኢና ክንርፀን ኢና እዚ ድማ እንታይ ዝገብረሎም ዘሎ እቲ ብሃገራት ዓረብ ዝግበር ፀቕጢ ኣብ ኢትዮጵያ ግብፂ ብፍላይ ኣብቲ ናይ ዓረብ ሊግ ዝበሃል ዓብይ እዚ ትሪእዎ ፀናዕኩም እዚአን ትሪእዎን ፀናዕኩም እቶም ዓረብ ሊግ ዝበሃል ሃገራት እየን ብምሉአን ሃገራት ዓረብ ከምኡ ድማ ሰሜን ናይ ኣፍሪቃ ሓዊስካ ማለት እዩ ሃገራት ዓረብ እየን ዝበሃላ ኢትዮጵያ ድማ ኣብዚ ክትኣቱ ብዙሕ እያ ፈቲና ክሳብ ሕጂ ዕድል ክትረክብ ኣይከኣለትን ኤርትራ ግን ብግምጣሉ ትልመን ግን ክትኣቱ ኣይመረፀትን ብግዳ ሓቂ ክረአ ከሎ ስለዚ እንታይ እዮም ዝብሉ ዘለው ስለምንታይ ንኢትዮጵያ ብከምዚ መንገዲ እናነፀጉዋ ይኸዱ ኣለው ኣብዚ ሕጂ ዘሎ ኩነታት ድማ ብፍላይ ግብፂ ምስ ኤርትራ ትገብሮ ዘላ ዝምድና ኣብ ግምት እትዮም ኣብ ኒውዮርክ ድማ ኤርትራን ግብፅን ተራኺቦም ስለ ዘሎ ንዓና ጎል ንኽእትውና ዝግበር ዘሎ ፃዕሪ መመሊሱ ይቕፅል ከም ዘሎን እቲ ኣጀንዳ መራኸቢ ናቶም ናይ ክልቲኦም ድማ ናይ ግብፅና ኤርትራ ማለት እዩ ብጉዳይ ናትናዩ ንዓና ንምህሳይ ዝግበር ዘሎ ዘመቻ ወይ እውን ርክብ እዩ ዝብል ዘረባ ኢና ንሰምዕ ዘለና ኣቲንክ እቲ ናቶም ፕሮፓጋንዳ ቁርብቲ ላይ ንኽበርሃልና ኣብዚ እውን ስምዕዎ ኣብ ግብፅን ኤርትራ ኤርትራ እኮ መጣባት ዶክተር አብይ አህመድ እዚህ ተዘግተን መኖር አንችልም እያለ ነው። በኤርትራ በኩል ደግሞ ምንድነው በአሰብ በኩል ኤርትራ ላይ እየመጣባት ነው ብለው በጣም ተጨንቀዋል። እሰይ እና አዛኝ ቅቤ አንጓች እንላቸዋለን። تعال يعني الفكرة በፍጹም የፈጠረችው አይደለም አሁን አዲስ አይደለም ይሄ ከድሮ ጀምሮ ከጥንት ጀምሮ ኢትዮጵያ በባህር ጉዳይ ላይ ስታስብበት የቆየችው ጉዳይ ነው ደስ የሚለው ራሳቸው እንግዳ ያመጣሉ እንግዳው እዛው ይገርፍልኛል በራሳቸው ቋንቋ ማለት ነው እኛ ይላል ሁለት ደብስሮች አሉን በጣም አደገኛ ሁኔታ ላይ ነው ያሉት በጣም ይሄ ኢትዮጵያ ሲጀመር አዲስ አይደለም ጉዳዩ ካለ በኋላ ሀቅ የተናገረ እዚ እጂ እንታይ ዝብል ዘሎ ግብፂ ብኤርትራ ጌራን ኢትዮጵያ ብጎረሮና ክትሓንቀና ካብ ነዊሕ እዋን ዝተሰርሓሉ ምዃኑን ኤርትራ ትበሃል ሃገር ስራሕ ናይ ግብፂ ወይ እውን ፕላን ናይ ግብፂ ሃገር ዝኾነት ንኢትዮጵያ ኣፍ ደገ ባሕሪ ንኸይትረክብ ደይመደይ ተባሂሉ ዝተሰርሐ ምዃኑን ሕጂ ድማ ናይ ኢትዮጵያ ትንሳኤ ወይ እውን ሓይሊ ንኤርትራ ጎቢጦም ኣፍ ደገ ባሕሪ ክወስዱ ስለ ዝደልዩ ዘለው ንግብፂ ዓብ ስቅኣት እዩ እናበሉ ይሽቕረሩ ኣለው እዩ ዝብል ኣሚን who are they trying to cheat ንመን እዮም ከታልሉ ክሕስቡ ከደናግሩ ዝፍትኑ ዘለው ማን ናብ ኤርትራ ከየትካ ክትወርር ከምዘይትኽእል ዓቕሚ የብልካን you know this very well ኣይኮነን ኤርትራ ወሪርካ ኣፍ ደገ ባሕሪ ክትወስድ ናትካ ልኡላዊ መሬት ኣብ ክልል ኣምሓራ ዘሎ ድዩ ኣብ ፋኖ ኣብ ኦሮሚያ ዘሎ ወታደራዊ ዓቕሚ ናትካ ጠጠው ክቋፀሮ ኣይከኣለን ኣሎ ንመን እዮም ከታልልዎ ዝፍትኑ ዘሎ ካብ ኣዲስ ኣበባ ክወፅእ ዘይክእል ሰራዊት ሒዙ ኣብ ዝኾነ ይኹን ቦታ 20 ኪሎ ሜትር ወላ 40 ኪሎ ሜትር ርሒቑ ሸነ ዝድክሮ ዘሎ ሰራዊት ኣብ ኣምሓራ ድማ ፅንሒልና ክንሪኦ ናብ የማንን ፀጋምን ቤላ ገይሩ ዝጭፍጭፎ ዘሎ ሰራዊት ሒዙ የኣይ ናብ ኤርትራ ከይዱ ናብ ኤርትራ ዘሚቱ ወይ እውን ወራራ ካይዱ ኣፍቲ ደገ ባሕሪ ሒዙ ኣብ ኮፍ ክብል ዝኽእል ሰራዊት ከም ዘለዎ ገይሩ ናይ ግብፂ ድራማ ይግበር ንስኻ ደይኮንካ ንስኻን ሰራዊትካ መራሒኻን ደይኮንካ ትማሊ ብዘይ ሻዕብያሲ ኣብ ሂወት ኣብ ኩርሲ ኣይመሓለና እናበለ መራሒኻ ዛረብ ዝነበረ ስለዚ መንግስቲ ኤርትራ ኣይኮነን ልኡላዊ መሬቱን ባሕሩን ክቋፀር ንስኻ ዘለኻዮ ቦታ እቲ ኩርሲ ንስኻትኩም ትጃሃርሉ ዘለኹም ንክህሉ ዝገበረ ኣብ ዝተፈላለዩ መድረኻት ድማ ዘረጋገፆ ሻዕብያ እዩ ነይሩ ግን እዚኦም ሰባት እዚኣቶም ጠላማት ኖርማል ምጥላም ካብ ዘይኮነ ናይ ዘበናት ጥልመት ዘለዎምን
دايما دايلوم نتي زلو زربا شفت بزمل أمن قد بمثلال بمخاد زقبر وزلو يو أتي زر زلو أمونغو إيرتران قبت نزيد مثل كل جينا يدما مس إيران ونزقبر زلو نزيا قد مملاسنا جن مجمر يا كن ريو زلنا حنت بزيا أنا ونصبق يا رجالي يا زلوه زياتا the most important part زيا سموا. May be seeking a new path forward. The Horn of Africa is currently in turmoil, with conflicts and instability threatening to spill across borders. As the region faces mounting challenges, both Washington and Asmara are being forced to reconsider old assumptions and entrenched positions. The growing instability has made it clear that the status quo is no longer sustainable and that new approaches may be necessary to ensure peace and security. The cost of ignoring Eritrea is becoming increasingly apparent to international observers. Subtle diplomatic moves, such as quiet meetings, renewed talks. هجي انتايو أمونغو إيرتران أمريكان زلو زمدنا هذا كابتي أبي أحمد نايب حكي زتمنيو نجر انتنيرو نايب حكي دونالد ترامب كابزمت نأمريكا خيدوسي من صف كخنا الكاس قبل علي دوبل زدل خيو خجبرلكا بجخر خبرن بمبال بكل من قد يفتينو نتخيل أما ودا دونالد ترامب يكون محضراناتو قص مسكلو نتون باسترات ناي بروتستانت باسترات ندونالد ترامب زفلطو نعود نعتاتهم اب ኢትዮጵያ عديمو هاجر ክርስትናዩ هاجر بروتستانت يزيلكم نغرو لين دونالد ترامب انا مغابريا ناካ ኮነ ካخلي ልዕሊ ኩሉ ድማ ኣብ ኤርትራ ዘሎ መንግስቲ ረጂም ቼንጅ ዝብሎ ዝነበረ ቅድሜኻ ኣነ ኩሉ ትደልዮ ከማል ኣልካይ በጃ 50 ይስራሕ ኢሉ ኩሉ ዓይነት ሎቢ ፈቲኒዩ ሱጥራ ይኮነ ወላ ኢማራቱን ፈቲኒዩ ኣሜሪካ ግን ኩሉ ሪዮም ስለደ ይዋጾም ቀጥታ ምስ ኣሜሪካ ዘለዎም ምስ ኤርትራ ዘለዎም ዝምድና مقيار كم زمرت الذكريو زي تفلوي أما خارناتو أبناتو تويتر صحفه مجمريا قد نستوسن معلتات إريتريا at the UN يلوم نتي ركبنا كلت يوم حجرات انتاي كم زخانة مسجلت وانتاي سكيلو ببزحتو كلا أبيز اللي أمريكا أبقصنا هتا خمان كصحفه زي كالسي كساك نديك قلولاتهم إريتريا بلا بلا بلنيرم no that is not the most تي senior advisor ناي أمريكا انتاي لسعي في مسلكم appreciate the meeting with Minister Osman Saleh of Eritrea for the first high-level meeting in several years. مجمريا ني Minister جاتوس ناي أمريكا ناي إرترا أتو عثمان صالح يمسكنون مجمريا أبزل على درجة زقبر زلو ركب دحرخن دي عمتات أمونغو كلتين هاجرات إرترا أمريكان زقبر زلو تعقد سيدنا بقن بزحناك على ديكون تعقد مسجو. There is a clear desire on both sides to re-establish a productive bilateral relationship. ስለዚህ بخلتهم وجنات هذا there is a clear نصر زخونة دليتن بحقن بخلتهم وجنات هذا هناتي أقداسي وتسيد كمتزخل زمدنا المفتار بحقن دليتن كم زلون تبقصهم زلون ስለዚህ next step ነዚ ዘሎ ኩነታት ሒስካ ንቅድሚት ክትከይትغል ሕጂ እንታይ ዝብል ኣነ ኣብ ዝሓለፈ ፖስት ገይረ ስለ ዝነበርኩ ኣቤክስ ዓድ ኮሜንት ይመፅኒ ዘሎ እንታይ ምስ ሓደ ናይ ኣሜሪካ ሲኒየር ኣድቫይዘር እዚ ኩሉ ፀረ ኣሜሪካ ትኸዱ ነርኩም ኣሜሪካ ጥቕሚ የብላን ኣሜሪካ ወዲቑ እዩ ኣሜሪካ መወዳት ዓለም በፅሑ ኢልካ ዶ ትጭራሕ ኣይነበርካን እንታይ ዳ ሎሚ ተመሊስካ ምስ ኣሜሪካ ርክብ ከምዚ ሓደ ዓብ ነገር ዝተገበረልካ ጌርካ ትወስዶ ገለ ኢሎምኒ ኣብዚ ሕጂ መብዛሕትኡ ሰብ መኣረምታ ምሃባ ገዳሲ እዩ ናይ ኤርትራን ኣሜሪካን ርክብ is a new chapter in the making መጀመርያ ርክብ ናይ ዘን ክልቲአን ሃገራት بتمقان نايز حلفة تاريخ غيرك أنت مكايتي أقداس كون زغل منقسي إيرترا أنتاي زغتال ليرنا أمريكا كردان نازلو قد من أبتو ترقم تاونا مجمريا حقرات قوامس على أي يكون قوام فتاوية بالله انتاي دا قوامي ربحي زلوان نحوار زغزل ربحان أمبر فتاونس على أنا بوليتيكا يلن سلازي ربحاقا كاير كلو نربحاقا زدلي نايقدمس على أي تقوصري فتاوي خاق غير غلي تالي حقرات غربابتك مرص اي كلانين مخنياتو تفطراو غربابت اللون محازوتن مشارختن كل غزي اند مرصا كاب غزي ناب غزي دما مشارختك قيرا نبور نغريو اوكي so the truth بزعو غزي داي سمع بزعبا ايرترا كون كلزيو for decades it was in Eritrea it was Washington that was all into suffocating Eritrea مجمريا ايرترا اب تاريخا نا امريكا نكتودق وي ونربحنا امريكا نمقتال زخدتو غزي بلا كل غزي بقمت عليو مرحنتنا أمريكاوي وكات بوليسنا أمريكايو نيرترا نمدفع كل زكالون كل جبابات تختل نيرمبر إيرترا نا أمريكا نختهرب ويون أمريكا نختداخم كت جبرت خل ويون كت وزت خل سجون تدليت هاللي وايفلتني سلذي واتساو سلذي اللياو انت أخذ جبران أمريكا so العلامة تايو أب كلينتون يتجمر تاب كباب 9 5 أمنا كلينتون بيل كلينتون إيراز جمريو
كلينتون دحريو بوش كلتا ترمس اوباما كلتا ترمس سلازي ازيون سلستيون مراحتي انتي فتينهم دحريلا it's Washington that went all into suffocating زي sanctions اقدا كتبلو تخل علما كتبلو تخل مسيطان كتبلو تخل كما دما قلوع زخونه رجيم تشنج سرعات ناي مقيار كل عينة الجبابات كل عينة حيلن سقطاتن انفستمنت استجبروا كان مرحلة مرحلة زغصل دما So كله مسقصير كا بفلا عبزبنا أوباما استراي مالتيو إنجينير ده سانع فورم زبال بدرخيتنا أمريكا استجبره عبزبنا أوباما استقايد قينو البشير ناي ملزيناوي البشير كمدما ناي سمن زنبره ناي يمن زنبره براح سلسيون قينهم يرترا لك كما بقرروا أكف زبالكا حنيقك حزة سافوكيد برا بلوكيد يرترا زخوني يقول نخي تجبر بخلو بيك كتحزال لك بزبل بوليسي استخدت الوينيرو كله اتناي اوباما بكل من قدي استراتيجيك دي بابيليشن مالت حزب ايرترا تقحقحو كاب تهاجر حصيلو طفينا حوار بزعبا ايرترا كحسب كم زي كل غيركا كبتنا لو بزبل اجندا تستسرح مالتيو ازي كله انت كوينو وصيناتو كلهم تم رجيمس تبونك يرم طفيو كلاتهم البشير زانتا كوينو ملزيناون هو حاتون كل نجر زانتا كوينو ابي يمن زنبر سرعه دما زانتا ناي زانتا تات كوينو تعرف مالتي ام مصحف كمان دي ترغبون كوينو ስለዚህ እቲ ትክክለኛ ቁኑዕ ዝኾነ መንግስቲ ወይ ቁኑዕ ዝኾነ ሃገር ኣቦቱ ደው ኢሉ ይቕፅል ኣሎ ንዑ ከጥፊ ኢሎም ዝተበገሱ ንፋስ ወሲድዎም ኩሎም ከምሲን ወሲድዎም ኣበይ ከም ዝጠሓሞም ከማን ኣይፍለጥን እዩ ዘሎ ሕማቕ ኣጠፋፍኣ ጠፊኦም ኣልበሺር እዚ ኣሰር ዘይብሉ ኮይኑ ጠፊኡ ኣሰር ናቱ ጠፊኡ ከማ ሃገር ኣበይ ወዲቓ ኣላ የመን ኣሰር ዘይብሉ ጠፊኡ መለስ ዜናዊን ህወሓትን ኩሉ ሌጋሲ ናቱ ኣጥፊኡ أب مقالة أكيبهم أبا كمان نهلا واحد توقيت يوم سلازي كل تنير ترى فزدلي بحماق طفيو أوباما لقى سناتون دما بحماق طفيو كنا بالغلينا دونالد ترامب دما كسب لومي كل ما سرنا أوباما نودم ساس اللي تم عالتنا تسعر له لذي اتماس أنا يرترى حليف أني هو من كلهم كنا بالغل نقتل ترامب حجة يكون أبروتشن عصرت شدشان مسمت جميريو أفكارنا أفريقيا زنبر بوليسي أم غيار تقايو هذا كابد ما أتي كتشن عصر شو مثلا مغير ترين إثيوبيا استجبره ناي دونالد ترامب ويون مرحلة ناي دونالد ترامب زفقدون زدليون سلازنا بريو سلازي صبغ زخونا ناي سلام هو أفكارنا أفريقيا جميرو ولا ونت هو حد بقى سكينات بناي دونالد ترامب مرحلة تقبلنا تاينا برون أنت خونا ما أسي جمير سكينات لك مرج أنا أمريكا مسكرة بيت جمير سلازي دونالد ترامب كله مخان مستفلته وراح عصرت حدا اسرع تمرجع ناي معلتها حتى ناي اوار حتى تعرفوا خلو زغبرو كيناتين يرزخ كالكوليتد كيناتيو بايدن كعوس لزخونه حج جمرو رجيم تشنج مغبار دما كاب مجمريو غبرو تبايلو هندسانا امريكا بتي استابليشمنت استغبره مسمصو دما نتقدم زنبر بوليس ناي اوباما ناي بيل كلينتون ناي بوش كله قصله جمير مالتي بايدن تمليسو نتكونታት እገዳ ፀገም ዕፅዋ ምሲጥ አንድማ ተመሊሱ ትረጂም ቼንጅስ ባህር ተመሊሱ ማለትዩ ሕጂ ኣብዚ ሕጂ ዋን ዘሎ እዚ ዶናልድ ትራምፕ ስለምንታይ ምስ ኤርትራ ርክብ ዘድልዮ ዘሎ ወይ እውን እንታይ ተኣገዳስነት ምስ ኤርትራ ዝምድና ክገብር ዝኽእል ሓደ ቀርኒ ኣፍሪካ ይቃፀል ስለ ዘሎ ኣብ ሱዳን ዘሎ ኩናት ሃትሕድ መወዳእታ ብዘይብሉ ኣባዝዩ ሓደገኛ ግን እቲ እንኮ ዝዕወ ዘሎ ሕጂ እውን ምስ ኤርትራ ቅርበት ዝምድና ዘለዎን ናይ ኤርትራ ተራድማ ኩሉ ሰብ ዝፈልጦ እዩ ናይ አልብርሃን ሰራዊት ማእሲ ክዕወ ጀሚሩ ስለምንታይ ዕወት ኣሎ ኩሉ ሰብ ዝፈልጦ ነገር እዩ ስለዚ ኣብ ጉዳይ ናይ ሱዳን ኣሜሪካ እንታይ ዓይነት መርገፂ ክህልዋ ከም ዝኽእል ፍሉጥ እዩ ኣብዚ ቀፂልካ ኣብ ኢትዮጵያ ዘሎ ኩናታት ሕድ ኢትዮጵያ በዚ ሕጂ ዘላቶ ከም ሃገር ክትቅፅል ትኽእል ዶ ኣይትኽእልን ንዝብል መብዛሕትኦም ዝሰማምዕሉ ነገር ኣሎ ኣብይ ኣሕመድ ኩሉ ዝከኣሎ ፈቲኑ ካብ ሕጂ ንድሓር ነቲ ሃገር ክቆፃፀር ኣይክእልን እዩ ቁፅፅሩ ጥራይ ከረክብ ዝኽእል እምበር ሕጂ ካብ ሕልሚ ተንስኡ ነቲ ሃገር ኩሉ እቲ ዝነበረ ዕድላቱ ሓሺሹ ዝበልዖ ተመሊሱ ንኢትዮጵያ ሓደ ገይሩ ከም ማሓድራ ኢሉ ዝሓስብ ሰብ የለን እቶም ፀላእቱ ድማ መሊሶም ሓይሎም መፅኦም ኣለዉ ኣብ ሶማልያ እንተኸይድካ እቲ ኣልሸባብ ከመይ ሓየለ ይመፅእ ኣሎ ኣብ የመን እንተኸይድካ እቲ ሑቲ እንታይ ይገብር ኣሎ ንግዲ ናይ ዓለም እንታይ ኮይኑ ኣብ ቀይሕ ባሕሪ ኩሉ እዚ እንተሪኢኻዮ ኣብ ሓንቲ ነጥቢ ጥራይ ደምፃልካ ኩሉ ከምዚ ኤርትራ ደይመደይላ ዝሰርሖ ይመስል ኩሉ እቲ ፍፃሜታት ኣብ ዞባና ዘሎ ኤርትራ ክሳዕ ክንደይ ኣገዳሲት ሃገር ምዃና ወላ ንክርእን ክሰምዕን ዘይደለየ ፀማም ዕውር ህያው ኮይኑ ዝረአ ዘሎ ኩነታት ኢና ንርኢ ዘለና so Eritrea only stable nation with full control of its land its air its sea ናኡንኮ መሬታ ባሕራ ሰማያ ሙሉእ ብሙሉእ ትቆፃፀር ሃገር እንተላ ኣብ ቀርኒ ኣፍሪካ ኤርትራ ጥራያ ካልእ ንገረኒ ወይ ብጅቡቲ ክትብለኒ ትኽእል ኢኻ ጅቡቲ ክንደይ ክፋል ናቱ ብካልኦት ሃገራት ተቆፃፂርዎ ዘሎ እዩ ንጅቡቲ ድማ ኣዝዩ ንእሽተይ ሃገር እዩ ስለዚ ኣብ ልዕሊኡ ድማ ናይ ኤርትራ ጂኦ ስትራቴጂካዊ ቦታ እንተወሲኽካሉ ንኤርትራ ምኽሳር ማለት
ኣብዚ ሕጂ ንኣትዎ ዘለና ወይ ኣቲናዮ ዘለና መድረኽ ርሱን ዝኾነ ውድድር ናይ ዓበይቲ ሓይልታት ንኤርትራ ምኽሳር ማለት ናትካ ፅልዋ ናትካ ሓይሊ ናትካ ቁፅፅር ኣብ ዓለም በዓልካ ንፀላእትካ ምርካብ ምዃኑ ስለ ዝኾነ ዶናልድ ትራምፕ ይኹን ኣሜሪካ ነዚ ጉዳይ እዚ ሸለል ክብሎ ይኩልና ብዙሕ ቦታታት ይኸስሩ ስለ ዘለዉ ነዚ ቦታ ቅድሚ ሕጂ ዝኸስርዎ ከም በዓል ኣፍጋኒስታን ንክምለሱ እውን ክንደይ ልመና ይገብሩ ከም ዘለዉ ንርኢ ኣለና ስለዚ no power can bypass without heavy cost ኣብ መወዳእታ ድማ blessed with minerals and resources a reliable partner for the investment and security ከምኡ ድማ ፀጋታት ናይቲ ሃገር እንኳላይ ነዳዲ ኣለዎ የብላን ዝብል ኣርስቲ እውን ነፍሱ ዝኻለ ዲቤት ኤርትራ ብዙሕ ፀጋታት ዘለዎ ሃገር እያ ብግምጣሉ አብይ አሕመድ nervous and angry that Eritrea is engaging the West, the US and West. እቲ ንኣብል ስርዓቱን ኣፀቢቑ ሕዚንዎ ዘሎ እንታይ እዩ ከመይ ገይሩ ናይ ከም ኤርትራ ዝኣመሰለ መንግስቲ ምስ ምዕራብ ዓለም ምስ ኩሉ ትፅል ኣለዎ ተባሂሉ ንሳቶም ዝኸስብሉ ዝነበሩ ምስ ኣሜሪካ ምስ ኤሮፓን ዝምድና ክፈጥር ቀሪብሎ ኣትዩሎ ነዚ ከመይ ጌርና ጠጠው ከነብሎ ንኽእል ዝብል ዓብይ ጭንቀት ፈጢሩሉ ዘሎ እዩ dreaming of invading Eritrea sovereign ports and resources ናይ ኤርትራ ኣብ ደገ ባሕሪ ብሓይሊ ጎቢጡ ክሕዝ ዝፍትን ዘሎ ኣሜሪካን ኤሮፓን ደገፍ እንተዘይሂቦሞ ብኩሉ መንገዲ እንተደይተ ንሶም እናደገፍዎ እውን ክዕወት ዘይክእል ዝነበረ ብዘይናቶም ደገፍ ክገብሮ ዝኽእል ነገር የብሉን but history proves Eritrea stops aggression before it starts ነቲ ክገብሮ ዝሓሰበ ድማ ኮለጌና ከይተበገሰ ኣብ ምብጋሱ ቆፂያተላ ብኤርትራ ወገን ሉላውነታ ክትሕሉ ትኽእል ሉላውነታን ህላውያን ኩሉ ዝከኣላ ዓቕሚ ዘለዋ ክነሳ ግን ኩነታት ኣብ ሕማቕ ከይበፅሖ ከሎ ኮለጌና ጠጠው ከተብሎ ትደሊ ሃገር ስለ ዝኾነት ነቲ ክግበር ዝኽእል ኩናት ጠጠው ንምባል ክትጓየ ትክክለኛ መርገፂ ናይ ዓለም ድማ ክትነግር ትፍትናላ Eritrea welcomes peace, cooperation and investment but will crush any reckless adventurism against its sovereignty. ስለዚ ኤርትራ ንሰላም ንወፍርን ልምዓት ምስ ኩሉ ሽርክነት ክትገብር ትኽእል ንልኡላውነታ ብሓይሊ ክደፍር ዝፍትን ድማ ክትብትኖ ፀገም ዘለዎ ሃገር ኣይኮነትን ብምባል ፅሒፍ ኣለኹ እዚ ከዓ ናይ ኤርትራ ጉዳይ ስኢልካ መትከል ዘይብሉ ካብ ንየማን ንፀጋም ዝላ ኣይኮነን እዚ strategically ዝተሓሰበሉን ዝግበር ዘሎ ኩነታትን እዩ ካብዚ ቀፂልና ሓንቲ ነገር ክበኩም ክፍትን እየ ምናልባት ብዙሕ ግዜ ዘይንጠቕሶ ነገር እንተሎ ሓደ ኣሜሪካ ኣብዚ እዋን እዚ ካልኦት ሓይልታት ድማ ናብ ኤርትራ ገፆም ፀደፍደፍ ከብሎም ዝኽእል ኩነታት እንተለውን እስከ listen to this one just 1 second From above, the Dahlak archipelago glimmers like scattered jewels on the Red Sea. Over 200 islands, mostly untouched by time, whisper legends of forgotten treasures and sunken empires. Pearl divers and ancient mariners vanished here, their fortunes still hidden beneath the waves. This is a world apart, a wild frontier where history feels alive. The Afar people and daring traders once navigated these perilous waters, leaving behind whispers and ruins. The real treasure is the history itself, a tapestry woven by the sea. As we approach Dahlak Kabir, anticipation builds. What secrets do these islands hold? Are the legends true? The Dahlak archipelago እንታይ እዩ ብፍላይ ኣብ መብዛሕትኡ ኤርትራዊ ብዙሕ ግዜ ኣቓልቦ ኣውሪዱ ዘይሰምዖ ወይ እውን ዘይተገደሰሉ ነገር እንተሎ ኤርትራ ብቃላት ክትገልፆ ዘይትኽእል ፀጋታት ዘለዎ ሃገር እያ ብዘየገድስ ኣበይ ኩርናዕ ኮንካ ትሪኣ ኣለኻ እዛ ቪድዮ ሕጂ ንዓኻ ስለ ዘይጠዓመካ ወይ እውን ንሓውኻ ወይ እውን ወዲ ሕትነኻ ወይ ኣያታት ካብ ኤርትራ ዘለዎ ስለ ዘይጠዓሞም ኤርትራ ድኻ ሃገር ብተፈጥሮ ድኻ ከይትመስለካ ፀቢቑ ሃብታም ዝኾነ ሃገርን ብዙሕ ፀጋታት ዘለዎን ክልተ ካብ ሚእቲ ወላ 10 ካብ ሚእቲ ኣይተጠቀምናሉን ኣለና ሃብቲ ናይቲ ሃገር ምናልባት ወርቂ ካብ ብሻ ወፅእ ኣሎ ገለ እንተበልካ እታ ሃገር ኣመና ብዙሕ ሃብቲ ዘለዋ ዳህላክ ከቢር ንኣብነት እቲ ዳህላክን ከባቢዩን ዘሎ ጥራይሲ ክንዲ ሲንጋፖር ካብ ሲንጋፖር ብንእሽተይ ዝንእስ እዩ ኣብዚ ዘለና ናይ ቱሪዝም ፖቴንሻል ናይ ካልእ ስትራቴጂካዊ ኣገዳስነት ኤርትራ ሓያል ናይ ቁጠባ ጥራይ ዘይኮነሲ ህዝባ ሃብታም ኮይኑ ንክነብር ዘሎ ፖቴንሻል ዓብ ምዃኑ ክንርዳእን ክንግንዘብን ይግባእ ነዳዲ ኣለና ድዩ ጋዝ ኣለና ድዩ ጂኦተርማል ኣለና ድዩ ፖታሽ ኣለና ድሮ ወርቂ ኣሎ ሃገር ብዙሕ ፀጋታት ኣለዋ ልዕሊ ኩሉ ናይ ቱሪዝም ቦታ ኣሚን በዓል ዱባይ ተሪኻዮ እንታይ ስለ ዘለዎም እዮም ዝኩሉ ሃብቲሞም ዘሎ it's just all we need is ከባቢና ግብፂ ብዙሕ ቱሪዝም ክገብር ይፍትና ኣሎ ስዑድያ ኣመና ብዙሕ ገንዘብ ኣብ ቱሪዝም ኢንቨስት ይገብር ኣሎ guess what ኤርትራ ዝበሃል ብኩሉ ሰሓብነት ዘለዎ እዩ ኢትዮጵያ ዝበሃል ኣብ ጎረቤትና ፈትዩ ከይፈተወ ሚልዮናት ህዝቢ ዘለዎ እዩ እቲ ዝቐለለ ቱሪዝም ናቶም ኣብ ኣፍደገ ባሕሪ ድማ ኣብ ኤርትራ ይክኸውን ሜቢ ድሕሪ 10 ዓመት ወይ ገለ ብከምዚ ሕጂ ዘሎ እንደራ ክቕፅል ስለ ዘይኮነ ስለዚ እየ ዝብለኩም ኤርትራ is a very important ሃገር ኣዝያ ኣገዳሲትን ብዙሕ ፀጋታት ዘለዋን ማንም መንእሰይ
ብፍላይ ንደቅኻ ክትነግሮም ከለኻ ኣቦ እንድሕሪ ኮንካ ኣብ ደገ እንተለኻ ኣብ ካልእ እንተለኻ እዚ ሃገር ንዓኹም እያ ትፅበ ዘላ እቲ መንግስቲ ኣብ ኤርትራ ዘሎ ኩሉ ዋጋ ከፊሉ ነቲ ሃገር ሊብሬቶ ናታ ወረቐት ናታ ሉላውነት ናታ ናጽነት ናታ ኩሉ ነገር ዝተረጋገጸ ንክኸውን ማንም ናይ ጸላኢ ሓይሊ ክደፍራ ከም ዘይብሉ ገይሩ ሰሪሑ ወዲኡ እዩ ዘረክበካ ዘሎ ማለት ዝተወደአ ገዛውቲ ዝተሰርሐ ፓላሶታት ዝተሰርሐ ኣብ ሆቴላት ኣይኮነን ዘረክበካ ዘሎ እሱ እውን ሕማቕ ማለት ኣይኮነን ግን ኣብዚ ዝሓለፈ ናይ 30 ገለን ዓመታት ቃልሲ እታ ሃገር ብክንደይ ፈተናታት ሰጊራ ነቲ ኩሉ ፈተና ሓሊፋ ሎሚ ኣብ ዝበለፀ መድረኽ በፂሓ ኣላ እቲ ተሪፉ ዘሎ ወረቐትካ ሕጋውነትካ ኩሉ ነገራትካ ምስ ኣመላእካ ስራሕ ጥራይ ዝተርፈካ ስለዚ እቲ ስራሕ ድማ ንኽንሰርሖ ዋላ እኳ በቲ ናይ ጸላኢ ፈተናታት ፋሕፋሕ ኢሉ እቲ ህዝቢ ኣብ ብዙሕ ቦታታት ከይዱ እንተሎ ኣብቲ ዘለዎ ቦታ ድማ ተማሂሩ ሰልጢኑ ቁጠባ ሒዙ ተመክሮ ናይ ዓለም ሒዙ ይምፅ ዘሎ ስለዚ ሕጂ ዘሎ እቲ መንግስቲ ከመይ ጌርካ ነቲ ህዝብካ ኣምፂኻ ነቲ ዘሎ ኩነታት ተሪፉ ዘሎ ንእሽተይ ዕዮ ገዛ ናይ ኢትዮጵያ ዝገብሮ ዘሎ ዕንደራ ይኹን ናይ ካልእ ንዑ መፈፀምታ ብሕግን ብሓይልን ጌርካ ወዲኻ ኣብ ጉዳይ ዓድኻ ሚእቲ ካብ ሚእቲ ፎከስ ጌርካ ምስራሕ ኢና ዘለና ስለዚ ኤርትራዊ ምናልባት ክሳብ ቅድሚ ሕጂ ኩሉ እቲ ዝግባኣካ ወይ እውን ትደልዮ ኣይረኸብካን ክትከውን ትኽእል ኢኻ ግን እቲ ዓድኻ ክሳብ ሕጂ ድንግል እያ ዘላ ድንግል ዝኾነ ምፀጋታት እያ ትፅበየካ ዘላ ብሕማቕ ነገራት ኣስኪሮም ኣብ ኢትዮጵያ ፅርግያ ሰሪሖም ብላብላ ከምዚ ገይሮም ገለገለ ኢሎምና ስምዒትና ክትንከፍ ይኽእል ኸውን እዩ ግን ዓድኻ ኩሉ ፀጋታት ዘለዋ እያ ብቐሊሉ ሃብታም ክትከውን ትኽእል ሃገር እዩ ዘለካ ውሑድ ህዝቢ ዘለካ ህዝብካ ኣብዚ ደሴት እዚ ጥራይ ክነብር ዝኽእል እዩ ተሪፉ ዘሎ መሬት ብምሉእ ብዝተፈላለየ መዓላ ክትገብሮ ትኽእል ኢኻ ስለዚ ሓደራኻ ብኻልኦት ተታሊልካ ልውላውነትካ ናፅነትካ ናብ ሓደጋ ከይትእቱ እናበልኩ ሕጂ ናብቲ ናይ ኢንተርናሽናል ዜና ክንሓልፍ ኢና let's go Pointed in Putin, and he's been fighting hard, he's been fighting long, and they lost millions. And I'm not going to ever call anybody a paper tiger, but Russia spent millions and millions of dollars in bombs, missiles, ammunition, and lives, their lives, and they've gained virtually no land. I think it's time to stop. Come through with a long ዶናልድ ትራምፕ ብግልፂ ምስ ፑቲን ዝነበሮ ፍቅሪ ኣብ ምውዳእ ገፁ ይኸይድ ከም ዘሎ ኢና ንርኢ ዘለና ሚእቲ ካብ ሚእቲ ቀልጢፉ ክውድእ ይደሊ የለን ቁርብትለይ ሞሳ ክገብር ይፍትን ኣሎ ብሓፈሻ ግን ኣብ ዝሓለፈ ዘለንስኪ ኣብ ዝገበሮ ፕሬስ ኮንፈረንስ ራሽያ ፔፐር ታይገር እያ ኢሉ ፅሒፉ ከም ዝነበረን ከም ተዛረበን እንታይ ማለት እዩ ራሽያ ዓቕምናቱ ናይ መልሓስን ኣብ ወረቐት ደኣሉ እምበር ኣብ ባይታ ዝረአ ሓይሊ የብሉን ምክንያቱ ሚልዮናትን ሚልዮናት ገንዘብ ኣብ ሚሳይላትን ኣብ ድሮናትን ኣብ ተተኳስን ገይሩ ኣብ ዩክሬን ወላ ሓንቲ ፍረ ከፍሪ የለ ኣይከኣለን እናበለ ክዛረብን ክፍክርን ዝፍትን ዘሎ እቲ ኩናት ጠጠው ምባል ድማ ይደዋፅኦም ክብል ከሎ ግምጥል ኢሉ ኣብ ካልእ ግዜ ድማ ልዕሊ 300 ቢልዮን ገንዘብ ንዩክሬን ሓጊዝና ኢና እናበለ ዝዛረብ ዝነበረ ኤሮጳ ድማ 150 ቢልዮን ጥራዮም ሓጊዞም እናበለ ከባቢ ናይ 500 ቢልዮን ካሕሳ ክወሃበና ኣሎ ንዩክሬን ዝሃብናዮ ማዕድናት ናትኩም ናባና ፈርሙ ብምባል በፍንጫ ዘፈረሞም ሰብ ሎሚ የራሽያ ዓቕሚ ስለ ዘይነበረ ክብል ከሎ ክንምንታይ ኣብ ውሽጢ ሓፂር ግዜ ዝብሎ ዝነበረ ክሒዱ ኣንጻሩ ክዛረብ ከም ዝመረፀ ኢና ንርኢ ዘለና ብግምጣሉ ኣብ መንጎ ራሽያን ኣብ ኩናት ናይ ዩክሬን ናብ ካልእ መልክዕ ናብ ካልእ ገፁ ክሰግር ከም ዝኽእል ዓብ ስግኣት ከም ዘሎ ኣብዚ እዋን እዚ ብዙሓት ሪፖርት ዝወፅእ ዘሎ ኣሜሪካ ተመሊሳ ከም ብሓድሽ ዓብይ ወታደራዊ ሓገዝ ዩክሬን ክትገብር ከም ትኽእል ኦፍኮርስ እቲ ዝገብርዎ ፍሉይ ነገር ለውጢ ከምፅእ ዝኽእል ኣይኮነን ምክንያቱ ንሰለስተ ዓመት ዝቀፂሉ እቲ ኩናት ቅድሚ ሕጂ ዘይተዋህቦም ወይ እውን ቅድሚ ሕጂ ዘይተገብረ ፍሉይ ወታደራዊ ኣፅዋር ወይ ስልቲ ንዩክሬን ክነገር ኣይክእልን እቲ ኩናት ክናዋሓ ይኽእል ኸውን ክኸብድ ይኽእል ኸውን ዩክሬን ሕጂ ብተኣምር ተገምጢላ ንራሽያ ስዒራ ናፅነታ ወይ እውን ካልእ ነገር ክትገብር ትኽእል ኢልካ ክትዛረብ ኣይትኽእልን ኢኻ That's President Trump yesterday at the White House. For the latest in Ukraine, let's bring in former NATO Ambassador Kurt Volker. Ambassador Volker, what is your assessment right now of the Ukrainian fighting spirit? In Latvia, armed forces chiefs from all 32 NATO member states are meeting in Riga to focus their collective deterrence and defense on the alliance's eastern flank after recent incidents involving Russian violations of NATO airspace. This week, NATO fighter jets scrambled after Russian warplanes were spotted near Latvian airspace over the Baltic Sea, prompting fresh concerns among allies about Moscow's repeated ብግምጣሉ ኣብ ዘናይ ሃገራት ኤሮጳ ንሪኦ ዘለና ነገር ድማ ሓደ ፍሉይ ነገር እዩ ሳተን ድማ ተኔቶ ኣባላት ሃገራት ብፍላይ ተን ባልቲክስ ዝበሃላ ላትቪያ ድዩ ኤስቶኒያ ድዩ ሊትዌንያ ድዩ
كل بولند وسيخكا حدا روي زخونه مخنيات يدليا كم زلوا تنيتو زبال مسراشا كوينات نخجمر نيتو نابتو كوينات نكتوو بزح فتنات يقبر كم زلو حدش أباب زحلف حدا ريبورت ناي حدا انترفيو مس كونريل دوغلاس ماغريغور زبال استقبرنا أمريكا نكرم وتهدرا مرح زنبر استقبره راشا زخونه يخون لولاونات يخون كالز تنكفوتيلن دايما دايلوم دراما يقبرو كم زلون أبتو كويناتني أمريكا نمتاو نتنيتو أب كوينات إتيخا نتو كوينات كاب يوكرين وزاي ناي أمريكا ويو ناي نيتو ناي راشا كغبروو زغبروو زلو بزول سحري يقبر كم زلون أمريكا دما ولا ونتو كوينات كغبرن تمرزت عقم خمزي بالله بزوانزي مغنياتو مخازينا ناي أسوارنا نعمتات almost 3 عامات بيوكرين بزي قارص من قد كنهبون كنتقاملون كابون العلى دما نخلت عامات كبابي إسرائيل كم زدليت كتكسون كتقاملون أنها نعو كتكزغل 24 ساعات تسرع فابريكات دما يبلنا سلازي حدا شدش شوعات عامات كان لنا بعود مخازننا ملو غيرنا مسكاينا نكوينات كدال والنازخل أسوار كنحز سلازي أكم زكونات كلنا توسخنا بكينات متاو مالت نعنا زربح كم زي كونه أنا صيرنا من قار كد لنا هنا بليد زرب بتخوين بتي تناتو حساب انتايو أتي نيتو زبحال زلو نتكونات تقيمنا بكينات جزء خيدي دل كم زلون عقمها اللي ويكال ده يكون انتايدا اتنا يوكرين من قدي كي تودو خلو كالي مواصعو كدليولو سلزلوهم زقبر زلو فتنا مخانون إذا فتنا زدما أبزيت دلي شجر نتي نتا كونتيننت كوز دلا خمزغل باستقالة لبونا أمريكا ويود تنك أغانا أمريكا نتزقبر زلو شرحن قرحن حليفنا نفس سلام من قدك خدلو زغل من قدي ويود نتكوينات تطعون مبالك قبر زغل سقومتات بزيادة كسرح لون تزكال إنها بليد زارب زلو. So NATO is really preparing for something. To resonate deeply with us today. Twice in the space of 2 weeks, the North Atlantic Council has met under Article 4. Multiple allies, including Estonia, Finland, Latvia, Lithuania, Norway, Poland, and Romania, have experienced airspace violation by Russia. These acts are escalatory, reckless, and endanger lives, and Russia bears full responsibility for these actions. كم رياض لنا بزوج زيل ولا أولنا ناتوم يتحس كم زلون تمخنيات دما رشا دما ملو حلافنا توصل له خمسة لون عزيز بحال زلوا ويزخية زلوا جباب دما كيدو ناب كوينات يرو لزخل كونتات كم زلوا مجنزابي دلي أنا بحكي أسكر في كونتات كم زخونة إن نرزلنا let's hope this thing doesn't go كاب تزلوا زربا حليفنا بسجون تخيكيد. Our Riga Bureau Chief Yuri Resheto, who is following the summit for us today. Yuri, clearly NATO seems to be divided on whether to shoot down drones and war jets violating NATO airspace. Could there be more clarity on this issue after this meeting in Riga? Well, we hope so. The discussion about shooting down jets or drones begins when it comes to a country that is not capable or to do so with its own resources. After all, there have been cases in the past where Russian fighter jets have been shot down by a NATO member state. We remember that was in 2015 when a Russian Air Force craft... بحفشة انت يم تبلو زلو حجي نتن نفرتي ويون درونات دمت أزلواسي كن حرمن نخل دوز بالزرباي دسمع زلو زغا بناي نيتو نفرتي ويون عقمته تقييم كانت ناي راشا درون دي ناي قلد انكساقس سقم تكن وصلوا نخلينا زبل زرباي زخيات زلو زغا they really نتكوينات كسفح فعوو دليت كم زلو بر نتكوينات تطو نخبلو زقبر زلو سعرن ويان ايكونا نرزلنا يسترنا يزبل because at the end of the day از كوينات زي نتوم كاب كوينات زرب حكر بوحم كم زخل نبان كراتن نتوم أسوار زفري كامباينتاتن عب مخصب زفتر زليو نزي بس حزب عالم جن فرهز زفتر سكات زفتر حرقاك فتر زغل تنك عغاز الليو كاب كال نجار يتعننا عب كال نجار كي نبلويو نالبات توم أنا أمريكا تنتن تزبلو زلو سمعنا نامنا إسرائيل كنسجرينا. Defeated? Are they feeling like they can beat Russia in this terrible conflict? Well, it all starts from the fact that they are defending their own territory, their own homes, their lands, their families. So they have incredible determination. Even when it's tough, even when they get tired, even when Russia has these bombings of civilians over Niles, laid bare how poorly Russia. انتايو زحتو زلو تي كونتاتنا يوكرين اب كمي كونتات اللو عقمهم كمي يمثلالو ناي بحق دون راشا تواقيهم كسروا يقولوا تداخيمهم ديوم قليب للو
ያ ማለት እቲ ኩናት ክናወሓሎም ዝደልዩ ሰባት እዮም ንዩክሬን ኣብዚ ሕጂ ዘለንስኪ ኣናውንስስ 90 ቢልዮን ኣርምስ ዲል ዊዝ ዩኤስ ስለዚ ክሳብ ናይ 9 ቢልዮን ዝኸውን ናይ ኣፅዋር ዲል ኣውሮጳን ኔቶን ክኸፍልዎ ኤውሮጳ ገለ መለታት ኣቢሎም ክኸፍልዎ ዝኽእሉ ካብ ኣሜሪካ ዝግዛእ ኣፅዋር ኢና ንርኢ ዘለና ስለዚ እዚ ኩናት እዚ ነተን ኣፅዋር ዘፍርያ ካምፓኒታት ኣፀቢቑ ዘርብሐን ዘሎ ኣገዳሲ መድረክ ምዃኑን ዶናልድ ትራምፕ ድማ ንዓለም ብዓይኒ ገንዘብ ጥራይ ስለ ዝርዮ እቲ ኩናት ናይ ከስፋሕፍሓሉ ዘሎ ተኽእሎ እናዓበየ ይኸይድ ከም ዘሎን እቲ ኩነታት ድማ ሪሊ ኣብ ኣሰካፊ ደረጃ በፂሑ ከም ዘሎ ኢና ንርኢ ዘለና እዚ ኩናት እዚ ከምዚ ኢሉ እናኸደ ወይ እውን እናበርትዐ ኣብ ዝኸደሉ ዘሎ ብካልእ ገፅ ከንታይ ኣሎ እንድሕር ኢልና እቲ ካልእ ገፅ ናይቲ ኩናት ክኸውን ዝኽእል ድማ እስራኤል ዝበሃል ሃገር እዩ እስራኤል ድማ ኣብ ዝሓለፈ ኣብ ዩኤን ብዙሕ ተነፅሎን ብዙሕ ብድሆታትን ከም ዝገጠሞ ብኡ መንፅር ድማ ምናልባት ኮንዶኾን ተነፂሉ ይኸይድ ይኸውን ኢሉ ሰብ ተስፋ ይገብር ነይሩ ዌል that's not the case ምክንያቱ ንእስራኤል እዚ ትሪእዎ ዘለኹም እዚ ስእሊ ንሪኦ ዘለና ኣብ ሰነት ናይ ኣሜሪካ ዘጋጠመ እዩ ሰነት ናይ ኣሜሪካ ኮንግረስ ናይ ኣሜሪካ እቲ ኮንግረስ ዝበሃል ባይቶ ናይ ኣሜሪካ ማለት እዩ ከም ትሪእዎ ዘለኹም ሙሉእ ብሙሉእ ንነታንያሁ ብናይ ዩኤን ብናይ ኣይሲሲ ድዩ ብካልእ ብኩሉ መንገዲ ገበነኛ ናይ ኩናት ዝበሃል ዘሎ ብዓቢ ጨብጨባን ክብርን ስታንዲንግ ኦቬሽንን ሂቦም ከምኡ የለን ምክብኻብ ኣብ ዩኤን ኩሉ ሰብ ገዲፍዎ ነቲ ኦፊስ ነቲ ናቱ ዘረባ ጥራዩ ተሪፉ ነይሩ ኣብ ኣሜሪካ ግን ስቲል ሙሉእ ደገፍ ኣብ ጎንካ ኣለና ኣጆኻ ድሌትካ ግበር ዝብል ዓይነት ባዕ ንርኢ ኣለና እዚ እቲ ኣብ ዩናይትድ ኔሽንስ ክዛረብ ኢሉ ምስ መፀ መራሕቲ ናይ ዓለማትን ዴሌጌሽንን ከመይ ኢሎም ገዲፎም ከም ዝኸዱን እንተቲ ናይ ኣሜሪካ ባይቶ ግን ብፍሉይ ኣቀባብላ ክቕበሎ ንርኢ ኣለና ኣብ ኣሜሪካ ግን ሓደ ዓብዪ ብድሆ ገጢሞ ከም ዘሎ ኢና ንርኢ ዘለና እቲ ብድሆ ድማ ካብ ግዜ ናብ ግዜ እቲ ሚድያ ዝበሃል ዘሎ ኣንጻሩ ይኸይድ ስለ ዘሎ ከቢድ ዝኾነ ብድሆ እዩ ዘጋጥሞም ዘሎ ሓንቲ ካብቲ ብድሆ እዚኣ ስምዕዋ ሕጂ ንኣብነት ምንታን ክነተሓዞ happening right now I'm going to break it down to you like you're 5. So America is the parent company of Israel. It's been the parent company of Israel for decades. America funds Israel company, the US returns there to basically ኣብዚ ሕጂ ከም ድሌትካ ክትዛረብ ትኽእል ኢኻ እቶም ባይቶ ዝቕበልዎ ፀንሑ ዘጣቅዕሉ ፀንሑ መን እዮም ድሕር ኢልካ ዳርጋ ፍርቅናቶም ናብ እስራኤል ከይዶም እዞም ቶም ኣሜሪካ ንህዝቢ ኣሜሪካ ንባይቶ ንሃገር ኣሜሪካ ክመርሑ ኢሎም ህዝቢ ዝመርሖም ናብ እስራኤል ከይዶም ዝገብርዎ ዘለዉ ኩነታት ኢና ንርኢ ዘለና ስለዚ ብሓፈሻ እስራኤል በቲ ንእሽተይ ወለዶ ዝገጥማ ዘሎ ብድሆ ኣፀቢቑ ከቢድ እዩ ከምዚአን ዝኣመሰላ ንኣሽቱ ኣዋልድ ኣብቲ ሚድያ ዓብዪ ፀገም እዮም ዝፈጥሩሉ ዘለዉ ነዚ ንምብዳህ ድማ ነተንያሁ ምስቶም ናይ ሚድያ ሰለብሪቲ ናይ ኣሜሪካ ተራኺቡ ዝተዛረቦ ስምዑ I would like to raise, which was actually my first published paper, was how you and the Likud party are cut from the same ideological cloth as Trump and the GOP in America. And so specifically with Charlie Kirk's assassination, who was a big mentor of mine, who's my first mentor in the space, evangelicals, from all my research, evangelicals are the reason that Israel has been supported in public sphere outside of just Jews. So with Charlie's assassination and with the kind of trajectory that we see with like Candace Owens and Tucker Carlson, I guess I'm curious about what's another game plan if we lose evangelical support for them. እዞም ኩሎም እቶም ኣብ ሚድያ ሴሌብሪቲ ወይ ከዓ ኢንፍሉዌንሰርስ ንእስራኤል ዝድግፉ እዮም እንታይ ኢሎም ይሓትወሉ ኣብቲ ፍሉይ ዋዕላ ኼባ ዝተኻየደ ድሕሪ ሞት ናይ ቻርሊ ከርክ ዓብዪ ተቃውሞ ኣጋጢሙካ ኣሎ ብፍላይ ድማ ነቲ ንእስራኤል ቀንዲ ዝድግፋ ሓይሊ እቲ ቤዝ ናታ ዝበሃል እቲ ኢቫንጀሊካል ዝበሃል ናይ ፕሮቴስታንት ኣማኒ እዩ ንሳቶም ድማ ምስቲ ሞት ናይ ቻርሊ ከርክ ብዝተሓሓዝ እስራኤል ኢድ ኣለዋ ብዝብል ከቢድ ዝኾነ ብድሆ ገጢሙ ስለ ዘሎ ነዚ ኩነታት እዚ ብኸመይ ክትሰግሮ ኢኻ ትሓስብ ዘለኻ እስራኤል ነዚ ቤዝ እዚ እንተኸሲራቶሲ ብኸመይ እያ ኣብ ኣሜሪካ ፖለቲካ ናይ ኣሜሪካ ደገፍ ንኽትረክብ ክትፅዕር ትኽእል እንታይ ክግበር ይኽእል ወይ እውን ብኸመይ ክትወፁ ትሓስቡ ኣለኹም ኢላ በዓል ታክ ካርልሰን ድዩ ካንዲስ ኦውንስ ዝበሃላ ኣንጻርኩም ይኸዳ ከም ዘለዋ ድማ ትርእዩ ኣለኹም እንታይ እዩ ክግበር ዝኽእል ኢላ ሓቲታቶ እዛ ሕቶ እዚኣ ንባዕላ ነፍሱ ዝኸኣለ ቫይራል ዝኾነ እዩ እንታይ ልመልስ ይስምዑ Christian influencers. Okay. He said, he talked about the woke right. And he said, I call it the woke Reich. That's a brilliant. The woke Reich, because these people, you know, they're not any different from the woke left. I mean, they're insane. They're movies. But they're actually meeting on some of the things. And what we have to do is we have to secure that part of the base of our support in the United States. That is being challenged systematically. A lot of this is done with money. Money of NGOs, vast. Money of governments, vaster. Okay? We have to fight back. How do we fight back?
are influencers. I think you should also talk to them if you have a chance. Because that سنتاي زبل زلو بحفشة أتي تسقام زبحال تسقاماي مالتي تي فار ليفت زبحال ويكا ووك زبحال ليفت ووك ليفت رايخ يزبلو أنا كم زيناي نازي عينت مينتاليتي زلو يتسقامي زبل بحفشة أتي تسقام زبحال بوليتيكان أمريكا دما نتيا ما نايكم فيو ناب فاشيسس ويكا ناب نازي قوز وزخد زبلو سنتاي زبل زلو نتنياهو بتونكو خنقبرا نخل أبرتعنا خنق على سالنا تيك توك كنجز لنا نابنا تيك توك نابنا أمريكا دونالد ترامب زغبرو صعري درو بتي نا أمريكا برانش ناتوم أب أمريكا تجزيو كم زلون بتوم نعوز جزء زلو دما بإسرائيل كربا ركب زلوم يم ني إسرائيل نتنا ميديا مقصص أرناتهم تزعبي حدا جاز وردهم تيك توك يزبال سلزين تيك توك تقصاصير كا نتوم أنت أروم بزح سرح دسرح زلو نعتاتهم عطي خادي جلجيركا كم بحدش نا أمريكا أم مقصصار كل زكاة لنا كنجبر لنا بمبالي زارب زلو again تكونتات بداهي مدرخي زلو تزلو تصعبو من اسرائيل وي ون منسي نشتي ولدو نتنا اسرائيل صلوا امنا يزبدو زلو تشالنج يزغبروم زلو نتنياهو دما قداماي صقم كوينو زلو نسيم زبلو زلو ولا اسرائيلاويان يمجي كفيهم زلو ايهوداويان اب كالا عالم زنبرو زلو نزناي نتنياهو كايدا ናይ ይሁድ ቀንዲ ተጸላእ ዝገብረና ዘሎ ዝመርሕነት ዝናቱ ስርዓትን እዩ ስለዚ እዚ ክፍንቀላለው ዝብላ ይሁድ ኣዝዮም በዚሖም ስለ ዘለው ከቢድ ብድሆ ኮይኑ ወሎ ካብዚ ቀፂልና ናብ ኣፍሪካ ገጽና ስግሪልና ሓደ ሓደ ክንርኢ እስከዚያ ስምዑለይ government minister who becomes a millionaire after being to a government office is a thief. That's true. That's very true. There's no millionaire who becomes a millionaire through government salaries. I make that statement loud and clear. So this whole concept of democracy it's a facade, the entertainment for the poor, to think that by voting a president into power, they've actually put a man in control. We need people like Traore, who wakes up in the morning and says, I need 3,000 trucks of road equipment. እንታይ ዝብል እዚ ሓደ ዓቢ ኣፍሪካዊ ጸላውን ድዩ እንታይ ዝብል ዘሎ ሓንቲ ካብታ ኩላ ዝበላ ክንሕዛ ንኽእል ተጊመ ድማ ክጉስጉሳ ዝደላነ ኣብ ኣፍሪካ ተኻልድ ሓመሓል ፈልጥ ኣብ ኣፍሪካ ዝኾነ ይኹን ናይ መንግስቲ ሰራሕተኛ ሚልዮነር ክኾን ኣይግብኦን እዩ ሚልዮነር ኮይኑ እንተሎ ድማ ሰራቂ እዩ ይብል ኣሎ ሕፅር ብዝበለ ብናይ መንግስቲ ደሞዝ ሓደ ሰራሕተኛ ሚልዮነር ክኸውን ወይ ሃብታም ክኾን ኣይግብኦን እዩ ምክንያቱ ደረጃ ቁጠባ ናይ ኣፍሪካ ኣብ ግምት ኢኻ ሚልዮነር ክቡር መኪና ናይ ኣማይት ኣሽሓት መኪና ዝዝውር ናይ ኣማይት ኣሽሓት ቪላታት ገዛ ዝነብር እንድሕር ኮይኑ ይሰርቕ ስለ ዘሎ ብልሽውና ይገብር ስለ ዘሎ ጥራይ እምበር ካልእ ብልሒ ስለ ዘሎ ካልእ ጥበብ ስለ ዘሎ ካልእ ስራሕ ስለ ዘሎ ይኮነን እዩ ዝብል ዘሎ very true this is ናይ ብሓቂ ዘገርም እዩ ኣብ ኣፍሪካ ዘሎ መራሒ ፖለቲካዊ መራሒ ማለት እዩ መምሕዳር ዲ ክኸውን ገለ ዲ ክኸውን ሚልዮነር ክኸውን ኣይግብኦን እዩ ሃብታም ክኸውን ኣይግብኦን እዩ ሃብታም እንድሕር ኮይኑሎ ድማ እንታይ ዝብል ዘሎ ኖርማል ተራ ሰብ ኮይኑ መፅዩ ኣብ መንግስቲ ከዓ ትኸሎ ማለት ሃብታም ነይሩ ኣብ መንግስቲ ተመፅዩ ኦኬ እዚ ንቡር እዩ ናይ ቀደም ሃብቲ ነይሩዎ ኣብ መንግስቲ እንድሕራትዩ ካብቲ ዝኣተወሉ ግዜ ክንደይ ወሲኹ ጥራይካ ኳልኩሌት ክገብር ትኽእል እምበር ንዑ ክትቆፃፀር ትኽእል እምበር ሃብታም ስን ኣብ መንግስቲ ክመፅኡ የብሉ ንብል የለና ምክንያቱ ዜጋታት ኩሎም ማዕረ ዕድል ኣብቲ መንግስቲ ኣብቲ ሃገር ክህልዎም ስለ ዘለዎ የግዳስ ተራ ሰብ ኮይኑ ተራ ሂወት ዝነበረ ሰብ ኮይኑ ኣትዩ ኣብ መንግስቲ ምሳተወ ሚልዮነር ዝቕየር ቪላታት ዝነብር ክቡር መኪና ክቡር ሂወት ክቡር ገዛ ደቁ ኣብ ፕራይቬት ስኩልስ ገለመለ ደገ ከይዶም ዝመሃሩ ገለ እንድሕር ኮይኖም ደን ኮራፕሽን ካለ ምክንያት የለን ምክንያቱ ናይ መንግስቲ ሰራሕተኛ ደሞዝ ፍሉጥ ክኸውን ዝግባእ እዚ እጅ ወላ ኣሜሪካ ንሪኦ ዘለና ኢና ተራ ሰብ ኮይኖም ኣትዮም ሚልዮነራት ኮኑ ማለት እንታይ እቲ ምንጭ ተልካዮም ኮራፕሽን እዩ ካልእ ኣይኮነን ምናልባት ካብ መንግስቲ ቀጥታ ይሰርቁን እዮም ግን ካልእ መንገድታት ናይ ኣሰራርቃ ኣሎ ምክንያቱ ንገለ ሃብታማት ረብሓናቶም ድሕሪ ብሕጊ ደረጃ ትሕግዞም ኣለኻ ኢንዳይሬክት ልሳቶም እንታይ ይብሉኻ ኮንፈረንስ ክንገብር ኢና ንዓ ኣብዚ ኮንፈረንስ ተዛረብ ይብሉኻ ኣብቲ ኮንፈረንስ ናይ 2 ሰዓት ምስ ተዛረብካ ክንደይ ይቡኻ 6 ሚልዮን ይቡኻ ን2 ሰዓት ተዛሪብካ 6 ሚልዮን ዘኽፍል ስራሕ የለን እዚ ግን ብድሕሪ መጋረጃ ካልእ ስለ ዝገበርካ ኣሎ ቀጥታ ገንዘብ ኢትይሉክ ተባሂልካ ከይትኸሰስ እንታይ ገብርኻ ሌክቸር ግበር ኢሎም ኣብቲ ሌክቸር ተዛረብካዮ ሚልዮናት ገንዘብ ይቡኻ ወይ ውን መጽሐፍ ጽሐፍ ብለኻ መጽሐፍካ ገዛእን ዘይብላ ብ15 ሚልዮን ወይ ካ ብ30 ሚልዮን ገዝዋ ታይኒ ማለት እዩ ኮራፕሽን ብዙሕ መንገዲ ዘለዎ ኣብ ምዕብል ዓለም ውን ኣሎ እዩ ብሓፈሻ ግን ሓንቲ መዐቀኒት ክትኮነና ትኽእል ዝብል ሓደ ናይ መንግስቲ ሰራሕተኛ ኣዝዩ ሕልፍ ዝበለ ሃብቲ ክህልዎ ኣይግባእን እዩ እንተደየለ ብብልሽውና እዩ ዝገብር ዘሎ እዮም ዝብሉ ትራውሬ ሓደ ትክክለኛ መንገዲ ዝኸይድ ዘሎ ክብሉ ከለዉ ናይ ኣብዪ ኣሕመድ ሂወት ክትርኢ ከለካ ድማ ብልሽውና እንታይ ከም ዝመስል
ولا كوا أبانك خاجن زبيه باللين تقولوا له أكتن تجبره هيوتون أنا أبرون كل نجارون كتير خلقة بلشونا كالسم كل ويكلني دخا هجرنا مع دركا كم زعينت بلش لا زبل هيوت كتمرة خلقة كالشم بلشونا أنا يفلتني تفلت تخينكم تعالهم كتنجرونا يمحتن زيادة ما كافريكا وخالي. One of the greatest obstacles of people born in poverty is thinking that poverty is just a lack of money. And so they focus their energy on money-making opportunities, not realizing that one of the strongest allies, one of the best paddies of poverty is information asymmetry. What's information asymmetry? I'm going to use a very simple illustration here. So imagine that you and I are going to run a 100-meter race. And this is a hypothetical situation. Now, in this race that we're about to run, the rules of the game does not stipulate me using any form of زاقال أزيان فتيا تحساس باناتا I hope قال كابز بنا كردان نخل كلنا أنت تردانا يا دماز بلتل أبي وقت دخلنتين حبتن زبهال مجمري عبر السبب مخانو مفلات يدلي انتهى تبلد الله هذا جزء دخان دحرقين كوي كم دخان تتوليد كا نا دخلنات جنزب زي مهلا وتراي كوين تسمع كارليلو جن أتي دخان حب تامنك قبر كازغل هذا جزء زي نستغلله asymmetry information ويكا زلنا على حبري تعدل مالتيو انت عينت حبريتا تركب على لغه بزعبه جنزب كتنبب كلغه تمهر كلغه بزعبه جنزب مبزحتنا انتينا نبل سرح رقيبك هذا الشفت يكون سلست كلتا شفت سرح ساعتات بزح سرح دخم شو جنزب كتركبيها قالينا نبل زين هذا جزء نبعل نص دروتيو كعبيا كازي كل انتيدا اكل بوتان كتواسع كتسعر كتكل هلكايا تبل بس كان يشتي يسمعوها this is a very deep I hope enhancements or what type of enhancements I'm allowed to use. So I know that if I take glucose and maybe some other supplements, I'll be able to endure or run faster and beat you on this race. You don't know that. I know that. So I end up taking the glucose and the supplements that I need to be able to run, and then we show up on the run faster than me, blow the whistle, and we run. You realize that I ran faster than you and I beat you by some reasonable know that this is how it works in life. A lot of people who are hardworking, dedicated, committed are working. انت تبل حد جزء وددرنا يقويا كردنا من تنب وددرنا يقويا نرأيه تبل أبنت أنا نسخان كنا ودادرينا تباهلنا نسخة كتقوي كتودادر مخان كام سفلت كترينين ترى تقبر على خيله ترينين تقبر زد ليه كام دلات تقبر على تخال أيجن نسخة زي تفلت حبريتها استفل عليه سبليمنتس كم زي حيلك بوزغلو قوي يقول حيلك بوزغلو زستة زبلع أكم دما فلويج أما نتفتنا كاك حق زغل فلوي كالسي بزح نجارات مع ريخة ترينين نجبرجن أبتقويا أدمع كوينو نكخيك حق زغل تكنولوجيس يوسد انتلو سبحان الله أبتقويا مسمزها نسخة كمو ترينين جيركا تعير كايغا يقداس نسخة زي رقب كاي حبريتا تحدث بيركب سلزولا أبتقويا صبوغ يري قدمك هذا إسخاك وصلت حمق يكون كانت تدرف زي لغان تايدا نسخة زي تفلطة مستيرين الجروس لزولو نسخة بتوددر تتعرف على اللغاية تبل أبي ود ما كميو نسخة سرحكات راي جنزب كتمت فتن كالاتهم كالوت جن هذا أبي يسرح كسر لهم أنت عين السرح يدو موزع غفل أبي أو تاخد صوت هلك جنزب كاب غميت عزوا كمي ينفست جبر كمي تغير نبي تعطو بين تغير تيجي تفلت كوين كا نسخة تدكم وتصيد كم تزد اللي تجبرنيها أتوم زبالة حبريت حيزون فليت زخدو جن نساتهم زيادة عوتات غون سلازي كاوي معال كساد محاز زدل حبريتا فلتاتن تمكرون حيس كامخات ناب تتخدو كعوتا كاي غلي تبل نزيد ما اب غعزنا هيود بفلا بكتبا اسويناهم تقملو يلا بوكم حجنا بتناي زوبانا. The Amhara Fano National Force continues to make significant strategic gains. In a dramatic turn of events, Fano fighters have achieved a substantial victory, effectively encircling and initiating a siege on the strategically vital city of Weldia. Reports indicate that Fano has secured key surrounding towns, including Sanka, East Ayash, and Mursa. This offensive has successfully cut off crucial supply routes to Weldia from Debre Tabor and Desi, severely isolating government forces. We're seeing compelling evidence of these advances, with Fano releasing geolocatable images and videos of captured towns and prisoners of war, substantiating their claims of success. كم نريد زلنا فانو بلا غيرو نسراويتنا أبي ذكره خمسة لو نتعاوت هدما بكل من قدي كجاوح نريد لنا سراويت زمارخ بوتات هدوكو عصرو قسقاسنا تنغدميت بكل من قدي دغرتا ني سراويتنا أبي تزعبي بدو خينو وزليو أتي كنت هدما
ካብ ዜሮ ዝተበገሰ ከም ዘይኮነ ምክንያቱ እቲ ሰራዊት ናይ ኣቢ ስለምንታይ ይስዓር ከም ዘሎ ብግልፂ ባዕሉ ክዛረብ ጀሚሩ ኣሎ እቲ ናይ ፋኖ ሓይሊ ድማ ነቲ ዓወታት ካብ ዜሮ ተበጊሱ የምፅኦ ከም ዘየለ ክነግር ጀሚሩ ኣሎ ሰራዊት ናይ ኣቢ ገለ ካብ ዘረባናቶም ስምዑ ስለምንታይ ከምዚ ዓይነት ስዕረት ካብ ግዜ ናብ ግዜ እናገጠሞምን እቲ ስዕረት እዚ ድማ እናበዝሐ ዝኸይድ ዘሎ ስምዕዎም ኣብዚ አሁን ላይ ማለት ነው አሁን ላይ የምንዋጋው ውጋ ማለት ነው ፋኖም ሆነ የሚዋጋው እኛም ሆነ የምንዋጋው ውጊያ ወሰን የለውም ድንበር የለውም ምንም ፋኖ እስከት ድረስ ነው ድንበሩ የቱ ጋር ነው የነሱ ኢትዮጵያ እኛ የቱ ጋር ነው ማን ጋር ነው የምንዋጋው የቱ ጋር ናት እኛ ኢትዮጵያ አሁን እኮ ምንም በቃ ወሰን የሌለው ውጋ ነው ተዋጋናል ነው በቃ እስኪ እንደ ድሮ እንሁን በቃ በፊት እንዴት ነበር እስኪ ወደ ድሮ ፍቅራችን እንመለስ በቃ ይብቃ ታዩ ዝብል ዘሎ እቲ ንሕጂ ወሪድና ዘለና ወይ እውን ገጢምና ዘሎ ኩናት ናይ ብሓቂ ዘገርም እዩ ምክንያቱ ፋኖ ኣበይ ቦቱ ናበይ ገጹ እዩ ዝኸይድ ዘሎ ንሕና ኣበይ ቦታና ናበይ ገጽና ኢና ክንከይድ እቲ ኩናት ፈፂምካ መትሓዙ ዘይብሉ እዩ ስለዚ እቲ ንኸዶ ዘለና ኩነታት ምክንያቱ ንሓድሕድካ ምቅትታል ስለ ዝኾነ ፋኖ ዕላምኡ ንጹር እዩ ናይዚኦም ወታደራት እዚኣቶም ግን እንታይ ተዕላምኦም ንፋኖ ኣጥፊኻ ስዒርካ ጠጠው ንኽትብል ድዩ ወሪዝ ዲ ኤንድ ጎል ናይ ብሓቂ ነቲ ኣብ ግንባራት ወፊሩ ዘሎ ንክርድኦ ከቢድ ዝኾነ ኩነታት ይፈጢሩሉ ዘሎ ነቲ መንእሰይ ሞራል ናቱ ኣተሓሳስባ ናቱ ነዚ ኩናት እዚ ንፋኖ ንጹር እዩ ንመሬቱ ንርስቱ ንህዝቡ ንመሰሉ እዩ ዝቃለስ ዘሎ ስለዚ ፋኖ ዝኾነ ይኹን ስክፍታ የብሉን ኣብዚ ኩነታት እዚ እጂ እቲ ሰራዊት ናይ ፋኖ ወይ እውን እቲ መንእሰይ ኣብ ፋኖ ዘሎ ዕላምኡ ንጹር እዩ ንምንታይ ይቃለስ ኣሎ ኣበይ ቦታ ይጠጠው ክብል ንምንታይ እቲ ኩነታት ዝካየድ ዘሎ ኩሉ ነገር እናተረድኦ ኣብ ቅድሚኡ ግልፂ ዝኾነ ኩነታት ይርኢ ኣሎ ብግምጣሉ እቲ ሰራዊት ናይ ኣቢ ዕላማ ናቱ ንጹር ኣይኮነን ኣብ መወዳእታ እንታይ ክገብር ዝደሊ ነቲ ህዝቢ ኣምሓራ ብምሉእ ድዩ ከጥፍኦ ምክንያቱ እቲ ህዝቢ ኣምሓራ ብምሉእ ይቃለስ እንተሎ ንብምሉእ ህዝቢ ኣምሓራ ድዩ ከጥፍኦ ዘለዎ ንኣምሓራ ደምሲስካ ድዩ ኣካል ናቱ ክገብራ ስለዚ very very difficult እዩ እዚ ግን እቲ ኣተሓሳስባ ብክልቲኡ ወገን ክሪኦ ኣለና ሓደ እትዮም ዝብልዎ ዘለዉ ኩነታት ክትርእይዎ ክትክእሉ ኣለኩም እቲ ናይ ፋኖ ሚድያ ዝብሎ ወይ ናይ ኣምሓራ ሚድያ ስምዖ ኣብዚ ከተላላኪው ጋር ሳይሆን ላኪውን ነው የምንገጥመው ነግረናቸዋል ሳይገባው የሚላላክ አይደለም ላኪውን ፊት ለፊት አምጥተን የምንገጥመው ከላኪው ጋር ነው ከተላላኪ ጋር ገጥመን አናውቅም ላኪው ግን የትም ይደበቅ አውጥተን ጎትተን አደባባይ አስጥተን ላኪውን ነው ይሄንን ስናደርግ ነው የቆየነው አድርገን ነው የምንቀጥለው ማሸነፋችን የሚመጣው ከቆምንበት እውነት ነው ልባምነታችን የሚመነጨው የያዝነው እውነት ነው ልባም የሚያደርገን ሌላ አይደለም ጅቲ ወላቲ ናይ ሚድያ ኩናት እውን ሓደ ካብቲ ልቦና ዘድልዮ ኩናት እዩ እቲ ቀንዲ ውግእ ምስ መን እዩ ንዝብል ወላ ነቲ ኣብ ግንባር ዘሎ ፋኖ እውን እቲ ሚድያ ብኸመይ እዩ ክፀልዎ ዝኽእል እንድሕር ኢልካ ውግእ ናትና ምስቲ ኣብ ቅድሜና ዝገጥመና ዘሎ ሰራዊት ናይ ኣቢ ይኮነን እዩ ታይዳ እቲ ብድሕሪ መጋረጃ ኮይኑ ዝልእኮ ዘሎ እዚ ማለት ድማ ኣቢ ነቶም ዓበይቲ ካድረታት ናቱ ጀነራላት ናቱን መራሕቲ ናቱን ስለዚ እቲ ኩናት ኣብ መወዳእታ ምስ መን እዩ ንጹር ክኸውን ክኽእል ኣሎ ኤንድ ጎል ናትና ንሕና መን ይትቐንዲ ዕላማና ናትና እቲ ተራ ኣብ ቅድሜና ዝህረም ዘሎን ዝመውት ዘሎ ወታደር ኣይኮነን ታይዳ እቲ ንዓታቶም ንኣጀንዳ ናቱ ዝጥቀመሎም ዘሎ ንሱ ይትቐንዲ ዕላማና ስለዚ ዕላማ ናትካ ንጹር እንድሕር ኮይኑ ቃልሲ ናትካ ድማ ውፅኢታዊ ዝኸውን ናትካ ቀንዲ ፀላእን ዕላማን ኣነፂርካ ክሳብ ዘይፈለጥካ ድማ ብዙሕ ግዜ ብዙሕ ፀጋታት ብዙሕ ጉልበትን ሂወትን ክትከስር ክተባኽን እንተዘይኮይኑ ኣብ ዕላማኻ ቅድሚ ምዕዋትካ መጀመርያ ንጹር ዕላማ እንተለካ እዩ ምክንያቱ ንጹር ዕላማ እንተዘይብልካ ኣበይናይ ቦታ ጠጠው ከም ትብል እውን ኣይትፈልጥን ኢኻ ስለዚ እቲ ኣብ ሚድያ ናይ ኣምሓራ ዝብሎ ዘሎ ድማ ነዚ ይመስል እቲ ኩናት ድማ ካብቲ ንጹርነት ናይ ዕላማ ዝበገስ ዘሎ ምዃኑን ንጹርነት ናይ ዕላማ ብወገን ናይ ኣቢ መራሕቲ ዝብልዎ ዘሎ እስከ ንስማዕ አሁን የደረሰችበት የተልእኮ ዝግጅት ከፍ ያለ ነው ስለሆነም ይህ የዘወትር ዝግጁነታችንን አገራችንን በበጎ የማይመለከቱ ሁሉ አንዳች ክፋት አንዳች ሳንክ አንዳች ሴራና ተንኮል እንዳያውጠነጥኑ ኃያል መልእክት ስለሆነ ይህንኑ በዚህ ዕለት ይወቁት የኢትዮጵያን እድገት ልማትና አብሮ የመበልጸግን ጥሪ ለመቀበል አቅል እናነሳችሁ
ከትብብር ይልቅ ትርምስን እንደ ዘላቂ ዘይቤና ስሌት ይወሰዳችሁ እዚ ቪድዮ እዚ ባዕሎም እቶም ካድረታት ናቱ ዝገብርዎ ዘለዉ ይስኻ እንታይ እዩ ናይ ኢትዮጵያ ምዕባለን ግስጋስን ዘይወሓጠሎም ሓይልታት ኣክንዲ ብሰላማዊ መንገዲ ነቲ ዞባ ምዕባለን ገለን ዝሰርዑ ነቲ ዕግርግር ሕምስምስ ናይ ተዓዲ ብዝተፈላለዩ ባንዳታት እናተቆፀረ ዝግበር ዘሎ እቲ ወታደራዊ ዓቕምናትና ሓደሽቲ ጀነራላት ትሽየሙ ዘለኹም ነቲ ዕላማ ነፂርኩም ንፀላኢ ፅቡቅ ጌርኩም ክስዕሩለኩም ዝብል እዩ ፀላኢኻ ባዕልኻ ኢኻ ምስ ህዝብኻ ትዋግኦ ዘለኻ ናብ ናይ ደገ ፀላእቲ ከተፀጋግዖ ኣይትፈትድ ትሽለት ናይ ምሕደራ ናትካ ዓሌታውነት ናትካ እቲ ዘሎ ፀገማት ናትካ ንሱ እዩ ምንጪ ናይቲ ቃልስን ኩናቱን ኮይኑካ ዘሎ እምበር ኣብ ውሽጢ ዓዲ ዘሎ ኩናት ናብ ኤርትራን ናብ ግብፅን ናብ ሱዳንን ኣላጊብካ ዝግበር ኩነታት ወላ ሓንቲ ፋይዳ ክህልዎ ይክእልኒ ብሓፈሻ እቲ ዘጋጥም ዘሎ ኩናት ካብ ግዜ ናብ ግዜ ሰራዊት ናይ ኣቢ ዕጫናቱ ምምራኽን ውድቀትን እምበር ዝኾነ ይኹን ኣብ ባይታ ውፅኢት ከምፃ ይከኣለን ብግምጣሉ ድማ እቲ ፍናን ናይቲ ዝትሪዎ እቲ ፋኖ ዝበሃል ድማ ሞራል ናቱ ናዕበየ ይኸይድ ከም ዘለዎን ፍናን ዘለዎ ሰራዊት ድማ ወይ እውን ቃልሲ ድማ ምዕዋቱ ናይ ግድን ምዃኑ ዘይተርፍ ስለ ዝኾነ ኩሉ ንሪኦ ዘለና ኩነታት ኣብይ ኣሕመድ ዝፅበዮ ዘሎ ብድሆ ካብ ግዜ ናብ ግዜ እናኸበደ ክኸይድ ዝኽእል እምበር ኣቢ እናተዓወተሉ ክኸይድ ዝኽእል ኩነታት ክህሉ ይኮነን ስለዚ እቲ ዘሎ ምርጫታት ኣብዚ እዋን እዚ ከመይ ጌርካ ነዚ ጠማዚዝካ ከም ምስ ኤርትራ ከተተሓሕዞ ትፍትን ዝፍትንዎ ኩነታት ክንርኢ ኢና ኣብ መወዳእታ ኣብይ ኣሕመድ ካብዚ ንኒአው ክቕፅል ከሎ እንታይ ከጋጥሞ ይኽእል ማንም ክግምቶ ዝኽእል እዩ ምክንያቱ እቲ ፍናን ናይዚኦም ተሪኻዮ ንሳቶም ንቅድሚት ክኸዱ እዮም ንድሕሪት ክምለሱሉ ዝኽእሉ ኣማራፂ እውን የብሎምን ተደረገ ከተባለ በኋላ ሲያራግቡት የነበረው ፕሮፓጋንዳ ለአሰብ ሲዘጋጅ የነበረውን መከላከያ አማራ ክልል ላይ ያለቀ ልብ በሉ ለአሰብ ሲዘጋጅ የነበረው መከላከያ አማራ ክልል ላይ ያለቀ ይህን ንግግር በደንብ አሰቡት ዝም ብሎ የተባለ ነገር አይደለም የአሰብ ጉዳይ ወቅታዊ አጀንዳ ስለሆነ ከዛ ጋር አያይዞ ዝም ብሎ የመጣላቸው ነገር አይደለም ፍጹም ከዛ እንደዛ አይደለም በደንብ ታስቦበት የተደረገ ጉዳይ ካኩ ምን ማለት እንደሆነ ታውቃላችሁ እንኳን ደስ አለ ሻዕቢያ እንደማለት ነው ምንም ስጋት አይግባ እንደማለት እኮ ጦርነቱ ወደኔ ይመጣል የሚል ስጋት ከነበረ ይኸው እዚህ ጋር እንደማለት እኮ እና ተልእኳችንን ፈጽመናል እኮ እንደማለት ይቅረታ እዚ እቲ ናይ መወዳእታ ብኽያትን ኣብያቶምን ኢና ንሰምዕ ዘለና ከም ንቡር ጌርኩም ድማ ወሰድዎ እቲ ኩናት ዝካየድ ዘሎ ብወገን ፋኖ እንታይ ክበሃል ንሰምዕ ኢሉ እቲ ንዓሰብን ንኤርትራ ወራርን ተባሂሉ ተዳልዩ ዝነበረ ሰራዊት ኣብ ክልል ኣምሓራ ብፋኖ ክሃልቕን ክጠፍእን ይረአሎ ዝብል ዘረባ ካበይ ከም ዝመፀ ትፈልጥዎ ዶ ይብላ ኣሎ እዚ ነገር እዚ ኣስተውዒልኩም ረእይዎ ምክንያቱ ኣብ ብዝሰልጥኖ ዘሎ ሰራዊት ዓሰብ ንክሕዝ ወደብ ንክመልስ ዝበሃል ዝነበረ ደይመደይ ተባሂሉ ኣብ ኣምሓራ ከይዱ ኣብ ፋኖ ከም ዝጠፍእ ዝተገበረ ተልእኾ ናይ ሻዕብያ ተልእኾ ናይ ግብፂ ስለ ዝነበረ ይዶገለዶ give me a break man ኣታ ካብ ገዛኹም ካብ ሳሎን ካብ ሓደ ክፍሊ ናብ ካልእ ክፍሊ ክትከይድ ከለካ ተዓንቂፍካ ተወዲቕካ ሻዕብያ ወዲቕኒ ክትብል ኣለካ ማለት እዩ ፋኖ እኮ ምሳኻ ነይሩ ኢድየት ፋኖ ምሳኻ እኮ ነይሩ ሓደ መዓልቲ ንዓኻ እኮ ዘድሕነካ ዝነበረቲ ናይ ኣቢ ስርዓት እኮ ፋኖ ምስ ኮይኑ ተቃሊሱ ስለምንታይ መን መጀመርያ ንፋኖ ከዲዑ ክሒዱ ብብረት ከጥፎ ዝመረፀ ሻዕብያ ድዩ ባዕልኩም ዝጀመርኩም ሓዊ ባዕልኩም ኣብን ወታደራቱን ዘበገስዎ ኣጀንዳ ፋኖ ድማ ንህላዊኡ ምዃኑ ምስ ፈለጠ ብዝርካቡ ኣንጻርካ ክዋጋእ ጀሚሩ ፋኖ ድማ ካብ ግዜ ናብ ግዜ ንመሬቱን ርስቱን ስለ ዝዋጋእ ዘሎ ንመሬቱን ርስቱን ዝዋጋእ ድማ ከይተዓወተ ስለ ዘይተርፍ እዚኣ ረኺብኩማ ዘለኹም ትረኽቡ ኣለኹም ካብ ግዜ ናብ ግዜ ድማ መመሊሱ እቲ ሽግር ናይ ኣቢና ገደደይ ክኸይድ ማለት ንሸነ ክስዕር ተደኪልካ ወይ እውን ቃልሲ ናይ ኦሮሞ ክትስዕር ኣብ ጥቃኻ ድርኩ ኺድካ ዘሎ እምኻ ኦሮሞ መንግስቲ እናበልካ ክስዕሮ ተደኪልካ ንኣምሓራ ግዳቤን ጌርካ ኢኻ ክስዕሮ ኩሉ እዚ እናተገበረ ከሎ ትግራይ ዘሎ ሓይሊ ድማ ፅቡቕ ዝኾነ ውዳበ ግዜን ረኺቡ ሙሉእ ሓይልታቱ ኣኪቡ ናባኻ ገፁ ይመፅእ ኣሎ guess what you have no choice ናይ ግዜ ሕቶ ዳ እምበር እቲ ኣብ ዝበሃል ኣብ ስርዓት ኮይኑ ኣብ ላዕሊ ኮይኑ ነቲ ሃገር ከም ድሌቱ ክገብራ ዝኽእል ዘሎ ተኽእሎ mathematically ክትሪኦ ከለኻ ከቢድ ይክኸውን if it does happen ከቢድ ይክኸውን ስለዚ ኣነ ሓንቲ ክብሎ ዝደሊ ኣብ መወዳእታ ባዕልካ ዘበገስካዮ
بعلخا زولع كاي حوي تمليسنا عخا خمز لبلبا كاينا نرزلنا የሻቢያ ፍላጎት ምንድነው ብለን እንዳትረሱ ይሄን ሻቢያ ፍላጎት ጦርነት እንዳይጀመር ሳይሆን ጦርነቱን ጀምሮታል የሻቢያ ፍላጎት ኢትዮጵያ ውስጥ እያደረገው ያለው ፕሮክሲ ዋር የውክልና ጦርነት ኤርትራ ድንበር ውስጥ እንዳይገባ እዛው ጥመዱልኝ ነው ሲላቸው ኦቲፒኤልኤፎችንም የራሱ ነው ያ كم دليتكم غيركم أنبوه كم دليتكم تنتنوه كم دليتكم تزاربوه the reality is there is nothing you can do كد قبرت خلني يركان تزخون كذا ما قبر كيا زخول زعفركم زلون زوجرعكم زلون كد قبروه تخلوا سلزي اللي أوكي من البعض نتوم زي تردد دما محارب برهانة بتقرنيا راو أمانة إثيوبيا إرتران هم يتريو أي راخون نا إثيوبيا سراويت يلي هزان نا أبي أحمد سراويت يزلو نا بلسقنا أورومو سراويت يزلو إثيوبيا وزحسعت سراويت يبلان سراويت زبهال نا حدا عد زيجاتات كاب حداقا زحلو نا هاجر لو علاونتن دحنتن زحلو كوتاي ورار زكلا خلنبر جزاء زيجاتاتو زتصنت أبيات تمرتي تعنا طابع نايل مع التكالات زعنو بدرون استحجزة ذر مصنات زفتسم سراويت خبها لي خيلن سحز لنا يا ابي احمد سراويت بزو اثيوبيا عزيز تتصله خمعلتنا معلتي كل غزينا تمارخ زنبر እና خسرنا تسعر زنبر ترى عطقات زتقعو نورتو زمنطلو ببمعلتو زمارخ زحفر زسكف نبي أحمد عطقات يوم زلون بر إثيوبيا سراويت الليلة من صاحزي سلازي نحز لنا إثيوبيا سراويت مس سراويت إرترا يكون مس سراويت تجراي اختو دادرو تسكفيها ناي مقبار عقمي يولون تاريخو كله وردت حسرتي مسفانه كعلم ببمعلتنا تقطقطه نورتنا انتواطو زخيديو مسؤولاي كعلم ببمعلتنا تقطقطه نتوارد زخيديو سو دقنستيو يدفر تمهارو يعمص يعقت يزرف بيت مرتي طعنا تكالات يعنو خمس عين سراوي زباله يكون سلازي يلا سو زنا اثيوبيا سراويت كم زاز بلاد اللي ولا حنتي ترجم زلوا عقمك كم زي بلو برهانة صبوغ يرجليس ولو قتيلنا ولا تنام حراميديا ولا تسرع يرترايو بلكبلو زوعل زلو አለመወረር እሴት ያላት ሀገራችን የኢሳያስ አፈወርቂን ሀገርንም ቢሆን እንድትወርና መቶ ሺዎች እንዲያልቁ የራስን ያለ ማስነካት የሌላንም ያለ መፈለግ እሴት እንዲጠፋ መፈቀድ የለበትም። ደግሞም ጭልጭል እያለች ያለችውን ሀገራችንን ለአንዴና ለመጨረሻ ጊዜ እንድናጣት የሚያደርገንም ሊሆን ይችላል። ወትሮም ቢሆን የኢትዮጵያን ጠላቶች በማሰባሰብና نعبي أحمد أمينكا نزه هجر زيا كتحنا يخلي ويلكا كزرب زخل مراحل كم زي كونيم زي نقرز الله سلزي نكالوت على تمتيون هزبك تشف زخل دامبر إذا سبزي بفتشم نته هجر نكتحني ويون قال نجر نزه هجر كتاكم زخل فرق كسرع زخل يلكا كتأمنو تخل مراحل كونن سلزي كاب أبي صبوني إثيوبيا هنت بين خلينا يوم زبلو زبلو كم من نسا بنيجي تجيبون مفتاح يشغل الملون نجر لسانيا ونيت على ما شاتشتنو ويز honestly قدين دم التاوك هي جيت وده جيت من جباك هنا لشابيا أدقينا نجر نعلو ولد لشابيا ولد مدفوع شالو يمجمع مدفوع من دنو أصلاً ما سرقبنو بتأ مدفوع جن ወደ ግጭት የምንገባ ከሆነ አስመራም ጥያቄ ውስጥ የሚገባና ሻቢያ የሚባለው ኃይልም ጥያቄ ውስጥ የሚገባበት ሁኔታ ነው የሚፈጠረው። ብርጌና አምዶም የሚባል አለ ደረጃጀት ምናምን የአፋር ቀይ ባህር አለ። أبيت فانتازينا يزيوم أي أتازيوم سبات زياتهم كم حلمي نبرو بزي خاتفلت فتسين كا ترجم زي بلوم كاب أديس أبا 1 كيلومتر رحيق زلو صلا إكس عرو زي كالو أسمرات يوم إيرترات يوم سرعات نكغيرو يت فانتازيناتهم سلازي نحسوت كتنتني خاطر دلها but again this is the thing أبزا حقر زيا أبزا خسكا بقطة باز بلوم زلو نسمع لكادري شرشر لتشجين تكلا ለፕሮፓጋንዳ ሰላማዊ ሰልፍ ህዝብን አስወጥቶ ለአበል ምናምን ነው እንጂ እንደዚህ ህይወትን የሚያድን ነገር ላይ አይወጣም እና
ይሄ የትም ሊቀየር አይችልም። አገሪቷን ይዟት ኮላፕስ ነው የሚያደርጋት። አገሪቷን ያናጋታል፣ ያፈርሳታል። ሌላ ምንም ነው እኮ ትምህርት ቤት ብትሄድ፣ በየመስሪያ ቤቱ ብትሄድ፣ በየምናምኑ ብትሄድ የሆነ ሰዓት ላይ ሁሉም ሰው ገንዘብ ከእጁ ላይ አጥቶ የሚገዛው አጥቶ ረሃብ ላይ ይወድቃል። ረሃብ ደግሞ ኢትዮጵያ ውስጥ ገብቷል። ወባ በሽታ ገብቷል። በጣም ብዙ ነገር ነው እየወጣ ያለው እና እኔ እስከመቼ እያድበሰበሱ ብሓፈሻ እንታይ ትብሎ ዘላ እዚኣ ከም ንሪኦ ዘለና ኣብዪ ኣሕመድ ገንዘብ ናይትም ሃገር ኣብ ምንታይ ዘጥፍኦ ዘሎ እንድሕሪ ኢልና ኩሉ ነቲ ሃገር ኣብ ዘይጠቅም ነገር ጥራይ እቲ ገንዘብ ዝጠፍእ ዘሎ እያ ትብል ኩሉ ንካድረታት ፈሳሕሳሕ ንኽብሉ ኣብ ጎደናታት ባላታት ተኸዲንካ ንኽትከይድ ብልጭልጭ ዝብል ኮንፈረንሳት ዶ ገሎ ዶ እምበር ኩሉ እቲ ዝግበር ዘሎ ኢቨንትስ ንተራ ህዝቢ ናይቲ ሃገር ንሚልዮናት ህዝቢ ናይቲ ሃገር ናይ ስራሕ ዕድል ናይ መናብሮ ፀገም ናይ ዘለዎ ሕፅረታት ክፈትሖ ዝኽእል ኣይኮነን ታይዳ ኩሉ ናይ ሸው እዩ ንቴሌቪዥን ንምርኣይ ንፕሮፓጋንዳ ዘገልግል ጥራይ ገንዘቡ ዘጥፍዓሉ ዘሎ እምበር ንሕክምና ንትምህርቲ ንህዝቢ ዝነብረሉ ዘሎ ንሕርሻ ንድኹዒ ንገለ ገንዘብ ኣይወፅን ንነዳዲ ንዋጋታት ንምቁፃር ገንዘብ ኣዋየጥፍን እዩ ኩሉ ዘውፅኦ ዘሎ ኣብ ሸው ክረኣየሉ ዝኽእል ሃገር ኣብታ ንሱ ፈጢርዋ ዘሎ ናይ ብናይ ጀዋር ቋንቋ ፓራዳይዝ ገነት ናይ ብልፅግና ፓራዳይዝ ዝበላ ታደሴት ንሱ መስሪትዋ ዘሎ ንዓዓ ዘገልግል እምበር ነቲ ሪል ህዝቢ ነቲ ሰብ ዘሎ ከገልግሎ ዝኽእል ኩነታት ኣይኮነን እናበሉ ኩላቶም እዮም ብዙሓት እዮም ከምኡ ዝብሉ ዘሎ ሓደ ሰብ ወይ ክልተ ሰብ ኣይኮነ እዚ ብየማንን ፀጋምን ዝወፅእ ዘረባ ድሰይም ዘረባ እዩ ይረዳው እኔ እኮ አሁን የኢትዮጵያን ዜና አላየውም በእውነት አይደለም ቅድም እንዳልኩ በጣም ከደረጃ ስለሚወርድብኝ አይን ያወጣ ፕሮፓጋንዳ ልታምነው ማትችል ትንሽም ቢሆን ድሮ ፕሮፓጋንዳ ሲሰራ ደርዝ አለው አንድ ያንተ አንግል የሆነ ነገር መርጠህ የህዝብ ግንኙነት ይዘ የሰው ልብና አምሮ ለተወሰነ ማለት መንግስት ፕሮፓጋንዳ ክገብር ወይ ፍሉይ ነገር ንክገብር መጀመሪያ ይኮነን ኣብ ኢትዮጵያ ዘሎ ነገር ንሪኦ ዘለና ኣብዚ ዋን ግን ፍፂንካ ካብ ኩንነት ዝተፈንተተ ጠቕላላ መትሓዚ ዘይብሉ እዩ እናበለይ ዝዛረብ ስለዚ ነዚ ኣስተውዒልና ክንሪኦ ናይ መወዳእታ ሓንቲ ፅብቕቲ ዘረባ ነዚኣ ምክንሰምዕ ድሕሪኡ ኣብቲ ናይ ኤርትራ ጉዳይ ክንሰግር ኢና ቀዳማይ ወራር ጥይት ናይ ወያነ ተው ምስ በለሲ ምጅማር ሃገራዊ ኣገልግሎት ቅድስትን ብርክትን ዕለት እያ ኢልና ኢና ንሕና ተዛሪብና ሽዑ ወይ ተዓባይ ቁራዕ ሃገራዊ ተዓባይ ቁራዕ ታሳዋ ድፍርየቶም ጀጋንናሲ ብርክት መዓልቲ እያ እታ ምጅማር ናይ ብረታዊ ናይ ሃገራዊ ኣገልግሎት ኢልና ኢና ተዛሪብና ንምንታይ ከምኡ ጌርና ንሕና ንልምዓት ኢልና ኢና ሓሲብና ኣብ ዶክትሪናትና እውን ኣሎ እዩ ብርግፅ ከምቲ ዓንቶ ኩመተው ጥዕሰ ዝነበርኩ ኣብ ስረተ እምነት ናይ መንግስቲ ኤርትራ ኣሎ እዩ ግዱፍ ዕቑር ሰራዊት ሕሽካ ምስናሕ ንእሽቶ ቁርቱ ግዱፍ ሰራዊት መሓዝ ኣብ ምጅማር ናይቲ መደባ ኣብ 94 ኣብ እዋኑ ምጅማሩ ግን ከም ተቀዲመ ተቆስፖ ቅድስትን ብርክትን መዓልቲ እያ ቀዳማይ ዙርያ ኣብ ሰዋ ዝወረዱላን ዝተዓለሙላን ከምኡ ዲኻ ቆፂሩ እንታይ ማለት እዩ እዚ እዚ ዙርያታት እዚ ጀሚርና እንተዘይነብርሲ እቲ ሓደጋ ኣዝዩ ገዚፍ ምኾነ ስለዚ እቲ ሃገራዊ ኣገልግሎት ጥይት ናይ ወያነ ምስ መብዛሕትኡ ግዜ ሻዕብያ ዝሓዝበ ነገር ቅድሚ ግዜኡ ነቲ ከጋጥም ዝኽእል ካልኩሌት ጌርካ ስጉምቲ ምግባር እዩ ናይ ሳዋ ምምፃእ ናይ ሳዋ ምጅማር ከም ብዙሕ ነገር ክንዛረበሉ እኳ እንተጀመርና ናይ ቀደም ኮይኑ ከምዚ ሓደ ፍሉይ ነገር ዝተገበረ ኣብ ሽዑ ጥራይ ዝተወደከ ይመስለና መንግስቲ ሻዕብያ ዝወስድዎ ስጉምትታት ኣቐዲምካ ንፀገን ከጋጥም ዝኽእል ብድሆር ኢኻ ዘድሊ ስጉምቲ ምውሳድ እዚ ኣብ ሱዳን ዝግበር ዘሎ ኩነታት ተሪኢኹም ኣቐዲሞም ገምጋም ወሲዶም ሓደ ግንባር ናይ ሱዳን ኣቑሞም ስለ ዝፀንሑ ነዚ ሰራዊት ናይ ሱዳን ከጥዕኑ ወኪሎም so they always foresee ኣቐዲምካ ናይ ምርኣይ እስከ ደሓን ናይ ቅድሚ ቀለም ዓመታት ዝነበረ ታሪክ ኣብ ታሪክ ኣይትንበሩ ዝብለካ ሰብ ኣሎ ፅምዶ ናይ ትማሊ ፅምዶ ክንምንታይ ስትራቴጂካዊ ስጉምቲ ከም ዝኾነ ትፈልጡ ዶ ፅምዶ ሓደ ካብቲ ንኣቢ ሕቁኡ ዝሰበሮ ነገር እንተሎ ፅምዶ እዩ ካባና ደይኮነ ካብቶም ፀላእቲ ስምዕዎ it's one of the biggest strategy ናቶ ማለት እዩ ያጠቃው እንዴት ነው ያጠቃው ከህወሓት ሰዎች ጋር የህወሓት ጀነራሎች ናቸው ስልጠና የሰጡት ስልጠናውን ድጋፍ ያደረገው በመረጃ በማስረጃ ጽምዶ የሚባለው የሻዕቢያና የህወሓት ጽምዶ ነው ስልጠናውም ሊሰጥ ያደረገው ከዛ በኋላ የጥቃት ቅድም ያወጣላቸው ይሄ የሻዕቢያና የህወሓት ጽምዶ ነው የማጥቂያ ቅድም ያወጣ ያለኝ መረጃ ነው በግልጽ
ጅንታዮም ዝብሉ ዘሎ እቲ ፋኖ ዝገብሮ ዘሎ ሓይሊ ካብ ዜሮ ዝመጽእ ከም ዘይኮነ በብዙሕ መንገዲ ገለ ሻዕብያ ኮነሬላት ናይ ሻዕብያን ሰራዊትን ተማሪኾም ዝብል ፕሮፓጋንዳ ክገብሩ ከለዉ ካልኦት ድማ ብድሕሪ መጋረጃ እዚ ምስ ትግራይ ኮንካ ዝግበር ዘሎ ብመንገዲ ጽምዶ ዝግበር ዘሎ ስራሕ ምዃኑን ፋኖ ከምዚ ገይሩ ንሰራዊት ናይ ኢትዮጵያ ከንበርክኾ ኣይምኽኣለን ስለዚ እዚ ኢድ ናይ ሻዕብያ ኣትይዎ ኣሎ ካብዚ ቦታ እዚ ከምዘይ ንወፅእ ገይርና ዘሎ ካብ ኣምሓራ እንትርፎ ሞትን ስዕረትን ዝኾነ ዓወት ከምዘይ ንገብር ገይርና ዘሎ ጽምዶ እዩ ዝብል እዩ ስለዚ ብዓፋር ይኹን ብትግራይ ዝተገበረ ጽምዶ ምስ ኣምሓራ ምስ ፋኖ ምድሕሪ መጋረጃ ተገይሩሎ ኢሎም ዝዛረብሉ ዘሎ ጽምዶ ኮለ ጌና ነቲ ኣቢ ንሓሰብ ክኸይድ እዮ ዶ ጅል ዕፍሪት ክገብር እዮ ዶ ኢሉ ዝህድዶ ዝነበረ ብመልሓሱ ኣብ ቴሌቭዥን ክዛረብ ከሎ እቲ ኩነታት ኣብ ባይታ ግን ፈፂንካ ካብታ ዘለዋ ድርኩ ናይ ገዙ ምንቕ ክብል ከም ዘይክእል ጥራይ ዘይኮነ ኣብኣ ጠፍዩ ስልጣኑ ክረክብ ከም ዝኽእል ዝገብሮ ዘሎ ሓይሊ ዝግበር ዘሎ ካብ ኣፎም ትሰምዖ ኣለኹም ስለዚ ስልቲ ወታደራዊ ስልቲ ናይ ሻዕብያ ንዕቕካ ትሪኦ እንተኮይንካ ንዕቃት ናይቲ ዘለካ ተሓሳስባ ጥራይ ኢኻ ንዓለም ትነግሮ ዘለካ ምክንያቱ ኣብ መፅሓፍቲ ወይ እውን ኣርቲክልስ ናይ ሲአይኤ ወይ እውን ናይ ካልኦት ሃገራት ዓረብ ስለተፃሕፈ ዘይኮነ ኣብ ባይታ ውፅኢት ናቱ ዝዛረብ ስትራቴጂ ኢና ንርኢ ዘለና ጽምዶ ኢልና ኣብዚ ክንዛረብ ከለና ንሕና ብሓንቲ እምኒ 6 ኣዕዋፍ ክሃርሙ ክኢሎም ኣለዉ ጽምዶ መጀመርያ ነቲ ንዓመታት ቀፂሉ ዝነበረ በሰላ ናይ ህዝቢ ፈቲሖሞ ሎሚ እቲ ፍቕርን ስኒትን እንኮላይ ኣብ በዓላት ናይ መስቀል ሓንቲ ቪድዮ ርየ ነይረ ተረኺበያ ነቲ ጽምዶ ንምንፅብራቕ ካብ ትግራይ ዝወፁ ዘሎ ቪድዮታት እዩ ዋላ ቦገን ኤርትራን ብዙሕ ከምታት ይግበር ከም ዘሎ ንጽምዶ I don't know if I can find that video. There was this video ኣብዚ ቀረባ የላን ማለት እዩ I wish I could find it ብሓፈሻ ንጽምዶ ጽቡቕ ነገር ንምግባር ተባሂሉ ካብ ትግራይ ዝመጽእ ዘሎ መንፈስ ናይ ጽምዶ ዘርኢ ከምዚ ባንዴራታት ናይ ክልቲኡ ህዝቢ ጌርካ ብሓደ ናይ ጽምዶ መንፈስ ንምርኣይ ካልእ እውን ወላቲ ኣብ መንጎ ህዝቢ ዝነበረ ባእሲ ብሰላም ይቕየር ከም ዘሎ ናይ ኤርትራ ዝገርመኪ ብጣዕሚ ካብተን ክሪኤን ዝደሊ ሃገራት ሓንቲ እያ ግን ኣጋጣሚ ኮይኑ ኣይከድኩን ኣብቲ ናይ ሰላም ግዜ ክኸይድ ኢለ ነይረ ኣብቲ ክኸደሉ ዝበልኩ ሰዓት ከዓ ናይ ምዕፃው ኣጋጣሚታት ተፈጢሩ ገለ በቃ ኣይከድኩን ኣይተመቻቸ የለን በር ብጣዕሚ የስምራ ክሪኣ ዝደሊ ግን ርአ ኣይፈልጥን እንትርፎ ከም ህዝበይ ዝፅምዶ ዝክበሃል ከሎ እንደይ ብምሕር ምሕጓስ ማለት ክነግረካ በቃ ንኣተይ ክቆፃፀር ኣይከኣልኩን ምክንያቱ ናይ ስድራይ እዩ እቲ ጽምዶ ዝበሃል ኣብ ልዕሊ እቲ ህዝቢ ዝነበረ በሰላን ባእስን ዕግርግርን ፈቲሑ ነቲ ናይ ኩናትን ካልእን ደበና ዝነበረ ግልህልህ ኣቢሉ ናብ ከመይ ዝበለ ጽቡቕ ጩራ ናይ ሰላም ዘምፀ እዩ እዚኣ ዓለም ጆፋ ዓለም ቦሻዕ ድያ ወላ ገለ ትብል ብኸመይ ትፍለጥ ኢንፍሉዌንሰር እያ መስለኒ ብርግፅ ኤርትራውያን ኣብ ሚድያ ንብዙሓት ሰባት ብምድጋፉን ስለ ዝፍለጡ ጽቡቕ ግብርናቶም ኣብቲ ናይ ኣምሓራ ይኹን ኣብቲ ናይ ተጋሩ ይኹን ሚድያታት ተራ ናይ ኤርትራውያን ዓብዪ ዳትስ ዋይ ኩሎም ደረፍቲ ዓበይቲ ደረፍቲ ናይ ኢትዮጵያ ኤርትራውያን ካልኦት ኣሕዋተዮም እናበሉ ዝምግስዎም ኦፍኮርስ እንጌራ ስለ ዘለዎም እዩ እዚ ክበሃል ከሎ ግን ኤርትራዊ ብጽቡቕ ተግባሩ ኣብ ኩሉ ዓለም ኣብ ኡጋንዳ ምስ ገበረ ኣብ ደቡብ ሱዳን ምስ ገበረ ኣብ አንጎላ ምስ ገበረ ኣብ ኢትዮጵያ ምስ ገበረ ኣብ ኩሉ ብሰናይ ተግባራቱ ዝኸበረ ህዝቢ እዩ ስለዚ we are really the impression ናይ ኤርትራውያን ጽቡቕ ነገር ከም ዝኾነ ኣብ ኩሉ ክንሪኦ ንኽእል ሓንቲ ቪድዮ ለንቀነሰማዕኳ ክንርኢ እዚኣ ወዲ ኣፈወርቂ ብዛ ወዲ ብሻሻ ዘሎ ወዲ ኣፈወርቂ ተዝህሉ እንታይ ኢልኩም ፕሮፓጋንዳ ምነዛሕኩም ዓለም ይፈልጦ ናህና ወከልቲ መንግስቲ ምስ ሓደ ናይ ቀና ኣፍሪቃ ተራኺቦም ኢልኩም ዜና ክሰርሑ ከለኩም the same time ወዲ ብሻሻ ምስ ሩስያን ምስ ቻይናን ምስተን ኣለዋ ዝበሃላ ሱፐር ፓወር ዝኾና ዓድታት ማሲ ብዛዕባ ኒኩለር ብዛዕባ ገደመለ ክፈራረሙ ይዕድሉ ተፈራሪሚ ርክብ ገይሩ ይኮነ ተፈራሪሚ ኣብዚኣ ኣብለኩም ኣለኹ ወዲ ኣፈወርቂ ኣብዚኣ ተዝኸውን ኣብየት ሰሙን ሙሉእ እልል መልኩም ዜና ዓወት ዜና ሕጂ ማዕበል ኣብዚ ክዛረብ ከሎ ኤርትራ ኣብኡ እንተትኸውን ብፍሉይ ምትሓጎስኩም ዝብል ዘረባ ካብ ኢትዮጵያውያን ብብዝሒ ኢና ንሪኦ እንታይ እዩ ግን እቲ ፍልልይ መጀመርያ ኤርትራን ኢትዮጵያን ሓደ ይኮናን the reality of it ኤርትራ ናጽነታ ረኺባ ክሳብ ሕጂ ንህላዊኣ ትቃለስ ዘላ ሃገር እያ ብግምጣሉ ኢትዮጵያ ፈረስ ናይ ብዙሓት ገበቲ ሓይልታት ብምዃን ንኻልኦት ኣብቲ ቀርኒ ኣፍሪካ ዘሎ ሃገራት ፀገም ዝፈጥር እዩ ስለዚ ኣብይ ኣሕመድ ምስ ፑቲን ተራኺቡ ድዩ ምስ ሺ ተራኺቡ ምስ ናይ ፈረንሳ ማክሮን ተራኺቡ it's just normal thing ማለት ዲፕሎማሲ ንዑ ሓድሽ ነገር ኣይኮነን ከም ኤርትራ ዝኣመሰለ ፓራያ ስቴት ካብ ዓለም ተነፀለ ክጠፍእ ኣለዎ ረጂም ቸንጅ ክግበረሎ ተባሂሉ ኩሉ ዓይነት ብድሆታትን እገዳታትን ክወርዶ ዝፀንሐ ነቲ መሰናኽሊ ተሰጊሩ
أبنى عالم ستيج مش سوبر باورز كراهب كله ترجم زلوي this is where they get twisted أبزيها تدلل تجمع everything إيرترا تجبر عبنا جريو إثيوبيا تجبر جن nothing special هذه distinction تفعل اللي سلدي يردومي كويس أجمع مش إيرترا نشتي هاجر يا 3 مليون ويكا 6 مليون حزب زلو هاجر خاطبلا سلازي 6 مليون هاجر زلو 6 مليون حزب زلو هاجر كم هيجر 530 مليون عن حزب زلو هاجر كتودادرات غني anything إيرترا تجبر عبنا جرينا عنا because مستمالي خاتودادر مالا بينيركا لو ما بين لخاي ساتم تمالا بينيرهم لو ما بين لوي ملز زيناوي was قدامي عركنا بعلو باما ينيرو سز أمريكا بزوريهم ينيرها every power بعالم زلو بيدو ينيرو so كابو نابي وريدو مالوين نرجعلنا إيرترا جن أغلى تنس إلى زنبرت أبيت دي بالله تفل اللي مسرع خايو اتنقرات ترجم زبكا ده عرض ما أبي أحمد أوش تعد هجر تفرس لا أبراشا خيدو مسبوتين سلا ترى خبن تاي زينا إمه يس أقد أسيونا نيكولر غير ولا بلا بلا جن أب رياليتي أب محرز ولا سبيك أطلالو أب تجراي كمو إساق ولا سب أب سومال أب جامبيلا أب كله سلزي هجرو نافرسه أب كلا على مخات كلا رسي هذا هجر جن هجرو أنت واحد مس كله بده تاتا ست أبي له هجرو يزوله مسكاله نبز بلد أنا خد كيس جبر زوله سعري قمت نتخك لنيا دايركشن ويكان تخك لنيا مأذن سلزغونه تحقو سلون تقرعلون سلزي كل سب نابنت أنا قال درجانا كنت باك بس خلوه يحقو سليه إلى ماسك نسمع إن مارس وردت من كركر سديدو سنابي على سخابي اللي خانتر الكاني نورادر سبعة يكوننا أجي تفل اللي نا أمونغو يرتاني توبيان زلون أمونغو ماسكن زلون ولا تيكون كون سب مسناتو تمال النتا ورادر ريز غيد تدخل لنا وردر دما مستمالي خايخات ورادر بر مسجور بيت كامس ودحت النخا وي مسبت يمان كان سقام كان قالوا دما إثيوبيا نحنا زي بلنا لهم نحنا زلنا زمني والسلام يبلهم نسل وشتاو سلام يبلهم سرقن زمتان كالنا له نحنا قلنا لنا سلازي نحنا سلامنا رقعتنا نوحيسنا لما عبالنا خيدا لنا ساتهم قل نسلام رقعتين شيطهم وينقديفهم كالو نقر كقبري فتنو له completely different things I hope معبل كم زي لغوتيو نتنقرات تمال نسخاي خانا زي نقر زي تمقصون يركا سلازي ما يبن تمال زي نبركا مرقسي نعو كتحلفي الكات قبرو زي لغراشناليزيشن كهون خليو قل لك with that رايك ولا كازلي أغسل رأي مبارك ولا تخاتلتي كم تكاتلوا نزلهم حجها سيزلم كم من مهارو ريهم لهم لا تحبي قال عن متها سيبي شكر قال عن صنعتي كم يلو عن مسكال بعد مسكال كم زرعفيو كل هزب كرسيان تأكيبو درموق يزوب على زلو نعمتها 5 وان رايح وزغل آمين بس بعد مسكال آمين نعرفو نسيل بحفتي مو تنزل مخياتي حد قاتل أوكي سكن زلو اللي أنت قويتاي أتا إرتراوسي بلعيل كايو تلمين نحنا إرتراويان نفسي صلعت نفسنا كمان صلع نفسه دي اللي إرتراوسي كم إرتراو صلع نفسه كمان دي اللي بلعيل كايو توزي لتأمي خل أنا تأمي خل لقب تأمي يدبل كم زي تقولي له كمان قاع توزي لتأمي خل تسقي دي حجب اللي عدبل هيكون عندنا سبعتي نبرت كل علا يكون نسي أو تسكي فوق كمان وحكيت بالأجر خمير رجل ساعات نفلتنا أنا سي وانا زقلولو عداقني قبولو تبني رعبه والله بزم حواتي تمصان بفلاي بزم بسهران مدربدان حنقيت او ندمسل نفسي ندكاي وانا زقلولو عداقني قبولو تبني رعبه وانا زقلولو عباد عداقني قبولو أنا ناكو إلنا هنا أطحنت بحال سبسي زيا سب زيا صبو غير كان دعر حسكايا اب ميديا كتدمع تخليا صبو نغرناتا حماق زغبرتو قال اي تنغروني بزح سمعي يعني سبقن اتعمل حسناتا حنت فطرتنا يملاخ سلو زخونت اتي صبقناتا نحزبنا مغوس زهب كساب زخونه هاجرنا مغوس زهب كساب زخونه ابز كمصي نتحمقناتا كن حالوت شيرك برو نملس ابتي زنبره مالتيو زيا تريوا زلخم اغرايت غانتا ايرترا اب وددر كتاتقلا أبتي ستيج نايتي إليت ودر نايتي وورلد تشامبيونشيب يو استجبرلا فلوي نجار سدس يلوني بحكي إيرترا قرأتنا أفريقيا حبنا أفريقيا سلزخونة دما نكو عبزب كعكم إيرتراويان أبو ددر يمزلو صبغ نجار تجاتي مو غنرينا بزي قدسكن أبصبغ زخونة تنوح سلزخونة ودر أفجل أنا كسب زلوا أبصبغ درجاني يرون ملس أنت مع المسكالي كل نجاش نسمعت كله متقاخي حماقة منوش مقام على اليوم
سي مسألة بس سي مسألة كم يالو على المسكن صبق اسمعني خامس هذا لها مسبوتاتي مسبوتاتك كم يالو ما ستة تسمع قرر لها على المسكن ها أزين أنا خاطر حبيس نابت قبروز ولا خسرح تنك ها ما وعدت تصرح كلا خاطر قبرو فولي تعرف له تقبرو فولي تعرف له انت له كل نجار مصنعات كله مرتخاخي حماقة أجوها أبسط لها يا مويا قد إيه كخسرك أنا يلاوكا مالتي حراي ماركورات خاتلتي كم سكراتل نازل لهم بعلم دماغ أبونا حرنتنا هاي حراي ماركورات خاتلتي كم سكراتل وزل لهم كلايو مالتي ناي بعلم أصبت قينا الفتاة جن نقصيرن سكر بيتا يسكوسس بحد بوتا مستر قبره نعلم لا بزح كل لا أمسيات هذا مع زي أخاني تايتا بشرة تايتا مسكر يا قلت عليه الصاخي داني اللي حفتي رافي كمون أماني الحوي مسوحة بيتك يودي بتليهم قالتي بزي بابا ماما سي بتي فكرت له خير مالتي بس على اللي بلت بس على ماما بابا ميكيل اكوي زبي اري إيريتران يزركب زلو داميرا جينا كم نريو زلنا كابتي صنبلنا بعلى مسكال استجبرن دينيرو كم زعينت كاب عدد وات فيديو لبي كم استنكفل نتفلتيهم مبزحتهم تخطاتلتنا الشانل وين كم مسلو زخونكم I'm really happy كابو كاتيلو زي أب نصبل نايتي بعال تباهيلو استجبريو أب كلا سينما استجبرن ديو كندي صبغ نير نايتا ناي وجل بحال ناي زوبا دبوبيا بتقرنيان ساهون تفلالي مدبات غريبة نبحكي دس بالبروجرام بحالنا إيرترا كمي درجة معك أب كم زولينا نرزلنا مچم إذا أود عمتاتي قد سألنا تراينا غنبل نايلو مارس سابزو كودي مزيا موسيقى قد فكم دي لايك مقبار شير مقبار ريتون حسابن بحناس من قد دخد قد فو ناتا محصنكو أبزي قد فكم